ብጣዕሚ የቐንየለይ። ሰላም፣ ከመይ ኣለኹም? ኣቐዲመ ነቶም ነዚ ናይ ሎሚ ብሓባር ርእይቶታት ክንለዋወጥ፣ እሂን ምሂን እንካን ሃባን ክንበሃሃል ግዜኦምን ዓቕሞምን ወፍዮም ዝወደብዎ ኣሓትን ኣሓትን ልባዊ ምስጋና ከቕርብ እፈቱ። ኣብዚ ኣብ ከተማ ሂውስተን ምናልባት ሳልሳይ ራብዓይ እግረይ ይኸውን። እቲ ቅድም ብደረጃ NSA ብስም ኤርትራውያን ንናጽነት ንህዝባዊ ሓይልታት፣ ንሰውራ ኤርትራ፣ ብፍላይ ንህዝባዊ ሓይልታት ንድግፈሉ ኣብ ዝነበርና እዋን ዝነበሩ ናይ ቃልሲ ብጾተይ ኣብዚ ክርኢ ከለኹ ናይ ብሓቂ ደስ ይብለኒ። ሽዑ ዘካየድና ቃልሲ ምእንቲ መሰል ርእሰ ውሳኔ ብድሕሪ ረፈረንዱም ብናጽነት ዝተዛዘመ፣ ህዝቢ ኤርትራ ብናጻ ድልየቱ መጻኢ ዕድሉ፣ ኣህጉራዊ ቦታ ኤርትራ ከም ሃገር፣ ናጻ ልዑላዊት ሃገር ንኽትከውን ዝወሰነሉ እቲ ቀዳማይ ዕላማ ናይቲ ክልተ መድረኽ ዝነበሮ ነዊሕ ፖለቲካውን ብረታውን ቃልሲ ህዝቢ ኤርትራ ምዃኑ ኩላህና ንዝክር። ድሕሪ 27 ዓመት ናይ ናጽነት ግን እቲ ካልኣይ መዳይ ወይ ካልኣይ ጎድኒ ናይቲ ምእንቲ መሰል ርእሰ ውሳኔ ዝተኻየደ ቃልሲ ክሳብ ሕጂ ክረጋገጽ ብዘይምኽኣሉ፣ ሓደ ካብቲ ጠንቂ ናይዚ ኣእኪብና ዘሎ ጉዳያት እዩ። እስኻ እንታይ ማለት እዩ? መሰል ርእሰ ውሳኔ ክበሃል ከሎ ብመትከል ሓደ ኤርትራ ከም ሃገር ናታ ኣህጉራዊ ቦታ ትውስነሉ ከም ናጻ ሃገር ኮይና ተመስሪታ ብ 1993። መሰል ህዝቢ ኤርትራ ከም ህዝቢ ከኣ ህዝቢ ኤርትራ ብናጻ ድልየቱ ባዕሉ ብዝመረጾ መንግስቲ ዝመሓደር፣ ንዘይማእምኦ መንግስቲ ከኣ ብናጻ ድልየቱ ዝቕይረሉ መድረኽ ናይ መሰል ርእሰ ውሳኔ። እዚ ግን ዛጊት ስለ ዝተነፍጎ ክሳብ ሕጂ ህዝቢ ኤርትራ ኣብ መድቆስቲ ካብ ባዕዳዊ መግዛእቲ ተገላጊሉ፣ ርግጽ ግን ኣብ ዘቤታዊ መድቆስቲ ጸኒሑ። ኣብዚ ናይ ሎሚ ምናልባት ክሰምዑኒ ትኽእሉ እንድሕር ኮንኩም ኮፍ ክብል ተፍቂድኩምለይ ኮፍ ኢለ ክዛረብ። Yeah, sure. Yeah. ከመይ ውዒልኩም? ኣብ ባህልናስ ነቶም ብኹሉ ዝበልጹናስ ምክብባር ባህሊ ኣለና እዩ። ነዚ ክቡር ሓውና ድማ ኩሉ ግዜኡ ከም ሰብ ከከምቲ ንሕና ኣብ ዋኒኑ ንሓልፎ ብዋኒኑ ኮፍ ኢሉ ኣብታ ቦታ ዘለዋ ጽቡቕ ቦታ ኮፍ ክብል ንፈትወካ ስለ ዝኾንናስ እዛ ዕምባባ ድማ ከነበርክተልካ ደሊና ኣለና። ካልእ ቅድሚ ኣብቲ ወግዓዊ ክስታይና ምቕጻልና፣ ህዝቢ ኢና፣ ሃገር ኢና ድማ። ሃገራዊ ክብሪ ከዓ እንዝምረሉ ከዓ መዝሙር ኣለና እዩ። እቲ ሃገራዊ ክብርና መዝሙር እንዝምረሉ ሓፍ ኢልና ብሓደ ተዘመርናዮ ጽቡቕ መስለኒ። እምበኣር ኣብ ናይ ሎሚ ዘተና ኣብ ሰለስተ ጉዳያት ዘተኮረ ሓጺር ሓፈሻዊ መግለጺ ከም መበገሲ ናይ ስፍሕ ዝበለ ክፉት መድረኽ ዝርርብ ከቕርብ እየ። ድሕሪኡ መድረኽ ንሕቶ፣ ርእይቶ፣ ንሓሳባት ንምቅይያር ክፉት ክኸውን እዩ። እቲ ሰለስተ ኣርእስቲ፣ ሓደ ግዳማዊ ብድሆታት፣ ክልተ ዘቤታዊ ብድሆታት፣ ሰለስተ መኣዝን መጻኢ ጉዕዞና። እቲ ግዳማዊ ብድሆታት ዝበሃል ብቐንዱ ኤርትራ ኣብ ሓደ ኣዝዩ ስትራቴጂያዊ ዝኾነ ተኣፋፊ፣ ሓያላት ምእንቲ ናቶም ስትራቴጂያዊ ረብሓ፣ ፖለቲካዊ ዕብለላ ይኹን ቁጠባዊ ምዝመዛ ዝቀናቐኑሉ ቦታ ስለ ዝኾነ፣ እዚ ቦታ እዚ ኣብ ምንታይ ኩነታት ይርከብ ምርዳእ፣ ነቲ ኣብ ውሽጢ ሃገርና ዝኸይድ ዘሎ ኩነታትን እቲ ኣብ ዞባና ዝካየድ ዘሎ ህሉው ኩነታትን ከመይ ገይሩ ከም ዝወሳሰብ፣ ከመይ ገይሩ ናትና ረብሓ ከም ዝትንክፈና ክርድኣና ስለ ዝኽእል፣ ብዛዕባ እቲ ኣብቲ ዞባ ዘሎ ኩነታት ኣሕጽር ኣቢለ ክገልጽ እፈቱ። ዞባና ምናልባት ብሓፈሻዊ ኣዘራርባ ዞባ ጋብላ ቀይሕ ባሕሪ ወይ ረድ ሲ ቤዝን ተባሂሉ ክጽዋዕ ይከኣል። እቲ ምብራቓዊ ክፋል ብሓውሲ ደሴት ዓረብ፣ እቲ ምዕራባዊ ክፋል ከኣኒ ቀርኒ ኣፍሪቃ ተባሂሉ፣ ምናልባት ነዚ ናይ ሎሚ ዝርርብና ክሳብ ግብጺ፣ ንሰሜን ክሳብ ግብጺ ዝዝርጋሕ ክኸውን ይኽእል። ኣብዚ ዞባ እዚ ክረአ ከሎ፣ ሓደ ብትግርኛ እንታይ ትብሎ ወይ ሚሐ ዞባዊ ግርጭታት ወይ ሬጂናል ኮንፍሊክት ሜትሪክስ፣ ዝተሓላለኸ ምሕዝነታት፣ ኣሰላልፋ ሓይልታት ንርኢ። እዚ ምናልባት በብሓደ ክንዝርዝሮ እንድሕር ኮይንና፣ ዳርጋ ን1400 ዓመታት ዝጸንሐ ታሪኻዊ ህልኽ ኣብ መንጎ ምእመናን ሱኒን ምእመናን ሺዓን ጸኒሑ። ኣብዚ ዘመንና ዝተቐልቀለ ኣብ ውሽጢ ምእመናን ሱና ሓደ እቲ ብሕውነት እስላም ወይ ሞስሊም ብራዘርሁድ፣ ኣኽዋን ሙስሊሚን ዝፍለጥ ምንቅስቓስ፣ እቲ ካልኣይ ከኣ እዚ ሳላፋዊ ምንቅስቓስ ወይ ጥሩፍ ፖለቲካዊ ምስልምና ዝልለ፣ ኣብ መንጎ ክልተ እዚኣቶም ጉጅለታት ዘሎ ባእሲ ኣሎ ማለት እዩ። ብኸምዚ ክንሪኦ ከለና፣ እቲ ኣሰላልፋ ሓይልታት እንታይ ይመስል ኣብቲ ዞባ? ሓደ ኣብቲ ሓውሲ ደሴት ዓረብ እንድሕር ርኢና፣ ሕቡራት ኢማራት ዓረብ፣ ግብጺ፣ ስዑድያ፣ ብመንጽር ኢራን፣ ቃጣር፣ ቱርኪ። እዚ ሕጂ ኣብቲ ህልኽ፣ ታሪኻዊ ህልኽን ዘመናዊ ባእስን ኣብ መንጎ ሺዓን ሱናን ኣብ ውሽጢ ሱንን ዘሎ የንጸባርቕ ማለት እዩ። ንጹር ኣፈላላይ የብሉን፣ ይተሓዋወስ እዩ። ካብዚ ዝተበገሰ ኣብቲ ዞባና፣ ዞባ ቀርኒ ኣፍሪቃ ማለት እዩ፣ ኣብ ጅቡቲ እንድሕር ርኢና፣ እታ ዝነኣሰት ሃገር ዳርጋ ኣላ ትበሃል ሓያል ሃገር ኣብ ዓለም፣ ወተሃደራዊ መደበር ወይ መደበር ሓይሊ ኣየር፣ መደበር ሓይሊ ባሕሪ ኣለዋ። ኣሜሪካ፣ ሩስያ፣ ኤውሮጳዊ ሕብረት፣ ጃፓን፣ ቻይና፣ ጀርመን፣ ፈረንሳ ወዘተ፣ እዚአን ኩለን ወተሃደራዊ መደበራት ኣለወን። እቲ ኣተኣታትወአን ምናልባት ንግብረ ሸበራ ንምቅዋም፣ ብሽፍትነት ባሕሪ ንምቅዋም ተባሂሉ ዝተኣታተወ ኸውን፣ ግን ክሳብ ሕጂ ይቕጽል ኣሎ ማለት እዩ። ኣብታ ደድሕሪ ጅቡቲ ምናልባት ንደቡባዊ ምብራቕ እንድሕር ኸይድና፣ ሶማልያ እንድሕር ርኢና፣ ኣብ ሶማልያ ኸኣ ብስም ዓቃብ ሰላም ኣፍሪቃዊ ሕብረት ዝተዋፈረ ሓይልታት ናይ ኢትዮጵያ፣ ናይ ኬንያ፣ ናይ ዩጋንዳ፣ ናይ ቡሩንዲ፣ ናይ ጅቡቲ ከይተረፈ ኣሎ ማለት እዩ። ቱርኪ ኣብ ሱዳን፣ ኣብ ስዋኪን፣ ኣብ ሶማልያ ኸኣ ኣብ ሞቓድሾ ወተሃደራዊ መደበራት ኣለዋ ማለት እዩ። ስዑድያን ሕቡራት ሃገራት ኢማራትን ከኣ ኣብ ኤርትራ ወተሃደራዊ መደበር፣ መደበር ሓይሊ ባሕሪ፣ መደበር ሓይሊ ኣየር፣ ካብኡ እንዳተበገሱ ነቲ ኣብ የመን ዘካይድዎ ዘለዉ ኲናት ዘሰላስልሉ መሳለጥያታት ኣለዎም ማለት እዩ። ሕጂ ኣብ ውሽጢ እዚ ሕልኽላኻት እዚ ኲናት የመን እንድሕር ርኢና፣ ብሓደ ወገን እቲ ተቓውሞ ናይ ሑቲ ኣሎ፣ በቲ ሓደ ወገን ከኣ ብስዑድያ ዝምራሕ ታሕተ ታሕቲ ይኹን ኣብ ገሊኡ እዋን ከኣ ብቕሉዕ ዞባዊ ምሕዝነታትን ኣህጉራዊ ድፍኢታትን ኣሎ። ኩላና ንፈልጥ፣ እዚ ብመሪሕነት ስዑድያ ኣብ ልዕሊ የመን ዝካየድ ዘሎ ኲናት ብዘይ ንጡፍ ንዋታውን ክኢላውን ደገፍ ናይ መንግስቲ ኣሜሪካ ክካየድ ኣይክእልን እዩ። በቲ ሓደ ወገን ብደረጃ ምድንጋጽ ወይ ሓደ ሓደ ቀረብ ናይ ኣጽዋር ብምልጋስ ነቲ ተቓውሞ ዝድግፍ፣ እቲ ብኢራን ዝምራሕ፣ ምናልባት ምስኡ ኸኣ ናይ ሩስያን ቻይናን ምድንጋጽ ዘለዎ ረቋሒ እውን ኣሎ ማለት እዩ። ስለዚ ኣብቲ ዞባ ዘሎ ግጭታት ካብ ርሑቕ ዝዝውር ሓይልታት ኣሎ ማለት እዩ። እዚ ሓይልታት እዚ ሓደ ናይ ኣሜሪካ፣ ናይ ሩስያ፣ ናይ ቻይና እዩ። እዞም ሓይልታት እዚኣቶም ኣብ ንሓድሕዶም ብዘለዎም ውድድር ንፖለቲካዊ ጽልዋን ቁጠባዊ ዕብለላን፣ ማለት ቁጠባዊ ጸጋታት ናይቲ ከባቢ፣ ናይቲ ዞባ ንምምዝማዝ ማለት እዩ። እንታይ ንርኢ ኣብዚ? ታሪኻዊ ዕብለላ ናይዞም ናይ ምዕራብ ሓይልታት ወይ ዘን ዌስተርን ፓወርስ ብኣሜሪካ ዝምራሕ ጸኒሑ፣ ሕጂ ግን ብሓያል ፍጥነትን ዕብየትን ዝግስግስ ዘሎ ምትእትታው ናይ ቻይና ኣሎ። እዚ ቻይና፣ እዚ ቤልት ኤንድ ሮድ ኢኒሽቲቭ ዝብልዎ ወይ ከዓ ተበግሶ ቅናትን ጽርግያን፣ እቲ ናይ ቀደም ሲልክ ሮድ ተባሂሉ ዝፍለጥ፣ ዳርጋ ካብ ቻይና ተበጊሱ ንኤውሮጳ፣ ባሕሪ ሰጊሩ ንኤርትራ፣ ንኣፍሪቃ፣ ከምኡውን ንደቡባዊ ምብራቕ እስያ ዝምዕብል ዘሎ፣ ምናልባት ገለ ተንተንቲ ንናይ መጻኢ ስትራቴጂያዊ ዕብለላ ናይ ቻይና ከም ሓያል ዘገልግል ምዕባለታት ኣሎ ማለት እዩ። ስለዚ እቲ ኣብቲ ከባቢና ዝኸይድ ዘሎ ኩነታት ነዚ የጠቓልል። ብደረጃ ዞባ ክንሪኦ ከለና፣ እቲ ዞባ ምስ ካብቲ ዞባ ወጻኢ ዘለዋ ሓይልታት ምስ ዘለዎ ምትእስሳር ክንሪኦ ከለና፣ እዚ ኣሰላልፋ ሓይልታት እዚ ንዓና ብኸመይ ይጸልወና? ኣብ ውሽጢ እዚ ኣሰላልፋ ሓይልታት እዚ ከመይ ዓይነት ዘዕበለ ሜላ ተኸቲልና ኢና ናትና ሃገራዊ ረብሓ፣ ናትና ሃገራዊ ህላወ፣ ናትና ሃገራዊ ልኡላውነት ነረጋግጽ ኢልና ክንሓስብ ንግደድ ማለት እዩ። እዚ ኣብ መንጎ ኢትዮጵያን ኤርትራን ተኸሲቱ ወይ መጺኡ ዘሎ ሓድሽ ክስተት ኣብ ውሽጢ እዚ ኣሰላልፋ ዞባውን ኣህጉራውን ሓይልታት ይመጽእ ከም ዘሎ ምግንዛብ ኣዝዩ ኣገዳሲ እዩ። ምኽንያቱ እዚ ምዕባለ እዚ ናይ ብሓቂ ብውሽጣዊ ሓይልታት ናይ ክልቲኡ ሃገራት ተደፊኡ ድዩ መጺኡ ወይስ ብግዳማዊ ጸቕጢ፣ ብግዳማዊ ምትእትታው? እቲ ግዳማዊ ምትእትታው ከ እንታይ መልክዕን ትሕዝቶን ኣለዎ? እዚ ግዳማዊ ምትእትታው እዚ ንናትና ልዑላውነት፣ ንናትና ናጻ ህላወ ከም ሃገር፣ ከም ህዝቢ እንታይ ስምብራት ኣለዎ? እንታይ ብድሆታት የምጽኣልና? ነቲ ብድሆታት እቲ ኸ ብኸመይ ንምክቶ ኢልና ክንሓስብ ንግደድ ማለት እዩ። እዚ ጥራይ ዘይኮነ ግን ኣብ ኤርትራ እውን ፍሉይ ዘቤታዊ ክውንነት ኣሎ ወይ ውሽጣዊ ክውንነት ኣሎ። እዚ ውሽጣዊ ክውንነት እንታይ ይመስል ኩላህና ስለ ንፈልጦ ኣነ ኣብ ብዙሕ ዝርዝር ክኣቱ ኣይደልን እየ። ብሓጺሩ ክገልጾ ከለኹ ግን ንዓይ ኤርትራ ብፖለቲካዊ ልምሰት እትልለ ሃገር እያ። ፖለቲካል ፓራሊሲስ፣ መስርሕ ፖለቲካዊ ምዕባለ ኣብ ካልኣይ መፋርቕ ናይ 1990ታትን ምስ ተኾልፈ መመሊሱ ንድሕሪት እንዳንቆልቆለ ኣብ ዝተሓተ ባይታ ወዲቑ ይርከብ። እቲ ካልኣይ ቀንዲ መለለዪ ናይ ኤርትራ፣ እቲ ዘቤታዊ ኩነታት ናይ ኤርትራ ወይ ውሽጣዊ ኩነታት ናይ ኤርትራ ቁጠባዊ ዕንወት እዩ። ቁጠባ ኤርትራ ካብ ዓመት ናብ ዓመት እንዳንቆልቆለ፣ ካብ ሕማቕ ናብ ዝሓመቐ፣ ካብ ዝሓመቐ ናብ ኣዝዩ ዝሓመቐ እንዳወረደ እዩ ክመጽእ ጸኒሑ። እዚ ብዘረባ ዘይኮነ ብጭቡጥ ብኩነተ መነባብሮ ህዝብና ዝረጋገጽ ክውንነት እዩ። ዝኾነ ውድዓዊ ገምጋም፣ ዝኾነ መምዘኒታት፣ ውድዓዊ መምዘኒታት ኣምጺእካ፣ እቲ ኩነተ መነባብሮ ህዝቢ ኤርትራ ሎሚ እንታይ ይመስል? ቀደም እንታይ ነይሩ? ሎሚ ዶ ሓይሽ ትማሊ ኢልካ ምግማት ብዙሕ ዘካትዕ ጉዳይ ኣይኮነን። እቲ ሳልሳይ መለለይ ናይቲ ዘቤታዊ ኩነት ናይ ኤርትራ ማሕበራዊ ዝርገት እዩ። ኣብ ኤርትራ ብዝተፈላለየ መንገዲ እቲ ንቡር ማሕበራዊ መነባብሮ ተዘሪጉ፣ ምናልባት ኣብ ዝርዝር ኣቲና ክንሪኦ ንኽእል። ሕብረተሰብና ናይ ብሓቂ ኣብ ኣዝዩ ኣስጋኢ ኩነታት ወዲቑ ከም ዘሎ ኩላህና ንፈልጥ። ምናልባት እቲ ራብዓይ መለለዪ ስድራ ቤታዊ ፍርሰት ወይ ዲስትራክሽን ናይታ ፋሚሊ፣ ኑክሊየር ፋሚሊ ትበሃል። እዚ ብዙሕ መምዘኒታት ክንሪኦ ንኽእል ኢና። ኣብ ዝርዝር እውን ክንኣቱ ንኽእል ኢና። ግን ብሓጺሩ ነቲ ዘቤታዊ ኩነታት ናይ ኤርትራ ክንሪኦ ከለና በዘን ኣርባዕተ መለለዪ ጠባያት ክንሪኦ ንኽእል ማለት እዩ። ብዝኾነ መዐቀኒታት ኣብ ምናልባት እቶም ናይ ቁጠባ ክኢላታት ዝኾንኩም እዚ ኪ ፐርፎርመንስ ኢንዲኬተርስ ዝበሃል ኣሎ ወይ ቀንዲ መምዘኒታት ናይ ዓወትን ፍሽለትን ናይ ሓደ ስርዓት ወይ ናይ ሓደ ዝኾነ ይኹን ኣሃዱ በቲ ዝበሃል ጥራይ ዘይኮነስ በቲ ውድዓዊ ገምጋም ናይቲ ክውንነት ኣብ ባይታ ዝምዘን ማለት እዩ። ሕጂ ብዝኾነ መዐቀኒታት ንዘመነ ስርዓት ህግደፍ እንድሕሪ መዚናዮ፣ እዚ ዘመን እዚ ዘመነ ምንቁልቋል፣ ዘመነ ዕንወት፣ ዘመነ መድቆስቲ፣ ዘመነ ዓፈና ኣብ ልዕሊ ኤርትራን ህዝባን ኮይኑ እዩ ጸኒሑ። ብዝተፈላለየ ዝርዝራቱ እዚ ካብዚ ስእሊ እዚ ዝፍለ ስእሊ ኣሎ ኢልካ ምዝራብ ሓቂ ዘይምቕባል ጥራሕ እዩ። ነዚ ስርዓት እዚ ብዝብሎን ብፕሮፓጋንድኡን ዘይኮነ ብውድዓዊ ሳዕቤን ናይ ሜላታቱን ተግባራቱን፣ its policy and practice፣ ክንመዝኖ ክንክእል ኣለና። እዚ ውድዓዊ ሳዕቤን ናይ ሜላታቱን ተግባራቱን እንታይ ይመስል እንድሕር ኢልና፣ ብቐዳምነት ኣብ ኩነተ መነባብሮ ህዝቢ ኤርትራ ዘምጽኦ ለውጢ ንርኤ። ሎሚ ኣብ ኤርትራ ናይ ብሓቂ ክቱር ሕጽረት መሰረታዊ ጠለባት ህይወት፣ መግቢ፣ ማይ፣ ዕቑባ፣ ኣባይቲ፣ ኣባይቲ ንኸይስራሕ ክንደይ ዓመታት ጠጠው ኢሉ ኩላኻትኩም ትፈልጡ፣ ኩላህና ንፈልጦ፣ ክዳን፣ ሓለዋ ጥዕና፣ መነባብሮ፣ ትምህርቲ፣ ድሕነት፣ ድሕነት ክበሃል ከሎ ካብ ፍርሒ፣ ካብ ስግኣት ናጻ ኮንካ ምንባር፣ ቀሲንካ ብሰላም ደቂስካ ምሕዳር። ኣንታ ሰዓት 4 ዶ መጺኦም ወስዱኒ? እንታይ ኮን ኣጋጥመኒ? ወፊርካ ክትምለስን ዘይክትምለስን ውሕስነት ዘይምህላው። በዚ እዩ ዝልለ እቲ ስርዓት ማለት እዩ። ብኻልእ ኣዘራርባ ናይ ብሓቂ ሓቂ ክንዛረብ እንድሕር ኮይንና፣ ህዝብና ናይ ብሓቂ ኣብ ትሕቲ ዘይእውጅ ኲናት በቲ መንግስቲ እዩ ክግረፍ ጸኒሑ። መንእሰያትና ግቡእ ኣተዓባብያ ኣይረኽቡ፣ ግቡእ ትምህርቲ ኣይረኽቡ። ኣብ ኣፈለ ዕድመኦም ብስም ወተሃደራዊ ኣገልግሎት ሓንሳእ ምስ ከዱ ደረት ኣልቦ፣ ምናልባት ብዘመናዊ ግልያነት ብዝግለጽ ኩነተ ህላወ እነብሩ ማለት እዩ። ቅድሜና ዝነበረ ወለዶን ናትና ወለዶን ብድሕሬና ዝሰዓበ ወለዶታትን ንሕና ተቓሊስና ሃገር ኣምጺእና ደቅና ደቂ ደቅና ብሰላም ብግቡእ ኣተዓባብያ ብግቡእ ስነ ፍልጠታዊ ስነ ኪነታዊ ትምህርቲ ዓቕሞም ከማዕብሉ ነብሶም ኮይኖም ስድርኦም ኮይኖም ንሃገሮም ንልምዓት ሃገሮም ከበርክቱ ኣብ ዘለናዮ መበል 21 ዘመን ንደቂ ሰብ ዝበቅዕ መነባብሮ መታን ክነብሩ እዩ እቲ ቃልሲ ተኻይዱ። ብኣንጻሩ ቀንዲ ግዳያት ናይቲ ስርዓት መንእሰያት ኮይኖም ኣደዳ ክንደይ ግፍዕታት ከም ዝኾኑ ምናልባት ኩላህና ስለ ንፈልጦ ኣብዚ በብሓደ ምዝርዛር ኣየድልን። ስለዚ እዚ ስርዓት እዚ ብቐዳምነት ኲናት ኣብ ልዕሊ መንእሰያት እዩ ኣውጁ ከተግብር ጸኒሑ። ኲናት ኣብ ልዕሊ ቅዋም ወይ ቅዋማዊ ኣሰራርሓ። ምናልባት እቲ ቀንዲ ጸገም ናይ እዚ ስርዓት እዚ ወይ እቲ ንህዝቢ ኤርትራ ብኹሉ መዳያት ቀንዲ ጠንቂ ናይ ሽግራቱ ሓሳረ መከርኡ ዝኾነ ዘይህላወ ናይ ግዝኣተ ሕጊ እዩ። ግዝኣተ ሕጊ እንተዘየልዩ ብዊንታ ውልቀ ሰብ ዝመሓደር ማለት እዩ። ዝቕይድ ሕጊ የለን፣ ዝገትእ ትካላዊ መግትኢ የለን። ሓደ ስልጣን ገቢቱ ፊን ዘበሎ ቃሕ ዝበሎ ነገራት ተደልዩ ገዛውቲ የፍርስ፣ እንተደልዩ ድላዩ ኮታ ህዝቢ መሰል የብሉን፣ ሃገር መሰል የብሉን። ዋላ እቲ ሃገር ብሓፈሽኡ ከም ናቱ ንእሽተይ እንታይ ትብሎ ጎጆ ሒዙ ድላይ ይገብር። ጸጋታት ሃገር የባኽን። ኣብ ምንታይ መዓላ ከም ዝውዕል ዝፈልጥ የለን። ንኣብነት ሓደ ካብቲ ቀንዲ ጸጋታት ናይ ኤርትራ ማዕድን እዩ። ወርቂ፣ ነሓሲ፣ ብሩር ክዕደን ከም ዝጸንሐ ኩላህና ንፈልጥ። ኣታዊታቱ ኣበይ ከም ዝኣቱ ከም ዝኸይድ ግን ዝፈልጥ የለን። ዋላ ሚኒስትሪ ፋይናንስ ዝበሃል ስማዊ ሚኒስትሪ ኣሎ፣ ማእከላይ ባንክ ዝበሃል ኣሎ። እቲ ኣታዊታት ኸኣ ብቐሊሉ ዝረአ ኣይኮነን። ቅድም ቀዳድም ኣብቲ ዋንነት እጃም ኣለዎ እቲ ግንባር፣ እቲ መንግስቲ ኣይኮነን፣ እቲ ግንባር። 51 49 ካብ ሚእቲ ኣብቲ ኤኩዊቲ ስትራክቸር ማለት እዩ። ዳሕራይ ሮያልቲ ዝኽፈል 6 ካብ ሚእቲ ናይ ብምሉእ እቲ ጠቕላላ ኣታዊ 6 ካብ ሚእቲ እተን ኩባንያታት ክኸፍላ ኣለወን ቅድሚ ኩሉ። ኣብ ርእሲኡ እቲ ብጽሒቱ ክምቀል እዩ ማለት እዩ ናይቲ መኽሰብ። ኣብ ርእሲኡ ብግብሪ ዝመጽእ ዝኣቱ ኣሎ። ምናልባት ኣብ ዓመታዊ ጸብጻባት ናይ በዓል ኩባንያ ነፍሱን ርኢኹሞ እንድሕሪ ኮንኩም፣ በማእት ሚልዮናት በብዓመቱ ኣታዊታት ካብ ዕደና ከም ዝርከብ ንፈልጥ። እዚ ኣታዊታት እዚ ግን ኣብ ምንታይ መዓላ ከም ዝውዕል፣ ኣበይ ከም ዝኣቱ ዝፈልጥ የለን። ምናልባት ጽንጽንታታት ኣሎ፣ ብስም ውልቀ ሰባት ኣብ ገለ ባንክታት ከም ዝተሓብኡ ኣሎ ዝበሃል ኣሎ፣ መጽናዕቲ ይካየደሉ ኣሎ። ግን ሃገራዊ ባህርያዊ ሃብቲ ሃገርና ኣብ ክንዲ ኣብ ምምዕባል መነባብሮ ህዝብና ዝውዕል፣ ውልቀ ሰባት ስልጣን ዝገበቱ መሳርሕታቶም ኣበይ ከም ዘእትውዎ ኣብ ዘይፍለጥ መዓላ እውዕል ኣሎ ማለት እዩ። መንግስታዊ ትካላት ዝበሃል የለን። ናይ ብሓቂ ዝሰርሕ መንግስቲ የለን። መንግስቲ ኣሎ ትብል ናይ ብሓቂ ዝሩግ እዩ፣ ዝሰርሕ፣ ኣገልግሎት ዝህብ፣ ግቡእ ዝፍጽም ዝኾነ ይኹን ትካል ኣሎ ኢልካ ክትዛረብ ኣይትኽእልን ኢኻ። እቲ ፋይናንሳዊ ጽላት ዓንዩ እዩ፣ የለን። ወደባትና፣ ከተማታትና ናብ ምትሃተ ከተማታት ወይ ጎስት ታውንስ ተቐይረን። ዓሰብ ምናልባት እዚ ሕጂ ብኢማራት ተታሒዙ መደበር ሓይሊ ባሕሪ፣ መደበር ሓይሊ ኣየር፣ ወተሃደራዊ መደበር ኮይኑ ገለ በሃል። ኣነ ዝከረኒ ኣብ 1993 94 እቲ ማክሮ ፖሊሲ ፍሬምወርክ ክሰኣል ከሎ፣ ኣብቲ እዋን እቲ ዝነበረና ትጽቢት ንኤርትራ ሓደ ቀዳማይ እቲ ብሕታዊ ክፋል ሞተረ ናይቲ ቁጠባ ኮይኑ፣ ቀንዲ ደፋኢ ሓይሊ ናይቲ ናይ ቁጠባዊ ዕብየት ክኸውን እዩ ነይሩ። እቲ መንግስቲ ምናልባት ኣብ ምቁጽጻር፣ ኣብ ምምዕባል ሓይሊ ሰብ፣ ኣብ ናይ ብሓቂ ተወዳዳሪ ሃዋህው ምፍጣር ዝተሓጽረ ክኸውን ተርኡ እዩ ነይሩ። ኣብቲ እዋን እቲ ምስ ኢትዮጵያ ጽቡቕ ዝምድና እንዳሃለወና፣ እቲ ናይ ዶብ ኲናት ብዛዕባኡ እውን ዝኾነ ኣመት ኣብ ዘይሃለወሉ እዋን፣ ቁጠባና ዳይቨርሲፋይ ክንገብር ከም ዘለና፣ ዋላ እቲ ድስቲ ኩስኩሲ ሓጺነ መጺን ኣብ ወልድያ፣ ኣብ ካራቆሬ፣ ኣብ ገለ ክሳብ ዝኾነ ዕዳግኡ፣ ነቲ ፋብሪካታት ንምሕዳስ፣ ሪኖቬት ንምግባር፣ ኢኖቬሽን ንምትእትታው ሞቲቭ ስለ ዘየለ፣ ኢንሰንቲቭ ስለ ዘየለ፣ ብኸምኡ መጠን ናይ ብሓቂ ተወዳዳሪ ዘመናዊ ቁጠባ ወይ ኢንዱስትሪ ከነማዕብል ስለ ዘይንኽእል፣ እቲ ናይ ኢትዮጵያ ከም ትሑዝ ዕዳጋ ሒዝና፣ ኪንኡ ኣብ ዞባና ማእከላይ ምብራቕ ግን ዋላ ኣብ መላእ ዓለም ዝዝርጋሕ ኣቑሑ ንኸነፍሪ ብዓይነት ተወዳዳሪ፣ ዓይነቱ፣ ዋግኡ፣ ኩሉ ተወዳዳሪ ዝኾነ ኣቑሑ መታን ከነፍሪ። ዓሰብ ኣብቲ እዋን እቲ ምናልባት ከም ታሪኽ ቀንዲ ወደብ ንኢትዮጵያ እያ ተገልግል ነይራ። እቲ ናይ ኢትዮጵያ ኣገልግሎት ትሑዝ ኮይኑ፣ ሙሉእ ኣገልግሎት ንኢትዮጵያ እናሃበት ግን ዓሰብ ማእከል ናይ ትራንስሺፕመንት ክትከውን ትኽእል። ካብ ደቡብን ምዕራብን ኤውሮጳ ዝኸይድ ኣቑሑ፣ ዝኸዳ መራክብ፣ ዝኸይድ ጽዕነታት ብምሉኡ ንማእከላይ ምብራቕ፣ ንርሑቕ ምብራቕ፣ ንደቡብ፣ ንምብራቕ እስያ ዝኸይድ ኣቑሑ፣ ንኣውስትራልያ ዝኸይድ ኣቑሑ ኣብኡ፣ ምናልባት ነቲ ክብሎ ዝደሊ ዘለኹ መረድእ ክኸውን፣ ዱባይ ዝኾነ ይኹን ኣብ ውሽጣ፣ ንውሽጢ ዝኸይድ ኣገልግሎት ትህቦ የለን። ወደብ እያ። ናጻ ወደብ ስለ ዝኾነት ግን ንወጻኢ ዘተኮረ ኣገልግሎት እያ ትህብ። ዱባይ ንስዑድያ ትህባ ናይ ወደብ ኣገልግሎት የለን፣ ወይ ናይ መተሓላለፊ ትራንዚት ፋሲሊቲ ናብ ዱባይ ዘምጽእ እውን የለን። ግን ዱባይ ኣብ 70ታት፣ ናይ ብሓቂ ክሳብ መወዳእታ 70ታት እዚ ትርእይዎ ዘለኹም ዋላ ሓንቲ ይነበሮን። ዋላ ሼኽ ዛይድ ንገዛእ ርእሱ ኣቦኡ ናይ ዘሎ ሕጂ፣ ኣብ ቴንዳ ኮይኑ፣ ንእሽቶይ ክስታይ ፈርሹ እዩ ኣጋይሹ ዝቕበል ነይሩ። ኣብ ሓጺር እዋን ዱባይ ተቐይሩ፣ ሕቡራት ሃገራት ኢማራት፣ ኣብዚ ዘለናዮ ደረጃ ብተወዳዳርነት፣ ብትሕጃ ናይ ወጻኢ ሸርፊ፣ ብደረጃ መነባብሮ ህዝበን፣ ህዝቢ ካብተን ክብ ዝበላ ሃገራት ክትከውን በቒዓ። እቲ ሽዑ ዝነበረ ኣጠማምታ፣ ዓሰብ ኣብ ክንዲ ናብ ኢትዮጵያ ጥራይ፣ ንምሉእ ዓለም እተገልግል ትራንስሺፕመንት ፖርት ንኽትከውን፣ ኤርትራ ብዓቢኡ ስትራቴጂያዊ ኣቀማምጣ ኣብ ግምት ኣእቲኻ፣ ህርኩት ህዝቢ ዘለዋ ናይ ብሓቂ፣ እንድሕር ደኣ እዚ ህርኩት ህዝቢ ከኣ፣ ህዝቢ እዚ ብዘመናዊ ትምህርቲ፣ ብዘመናዊ ስነ ኪነት፣ ብዘመናዊ ስነ ፍልጠት ዓቕሙ ከም ዘማዕብል ተገይሩ፣ ኤርትራ ኣብ ሓጺር እዋን መነባብሮ ህዝባ ከተመሓይሽ፣ ካብ ደረጃ ናይ ዘይምዕብልቲ ድሕርቲ ሃገር ናብ ምዕብልቲ ክትሰግር እትኽእለሉ ኩነታት ክፍጠር ይኽእል ነይሩ። ማእከል ናይ ኣገልግሎታት ክትኸውን ከላ፣ ከም ሓንቲ ሃገር እኮ ናይ ብሓቂ፣ እቲ ሰብኣዊ ርእሰማል ዝበሃል፣ ክኢላ ዓቕሚ ሰብ፣ ምሁር ዓቕሚ ሰብ፣ ከፍሪ ዝኽእል ዓቕሚ ሰብ ልዕሊ ባህርያዊ ጸጋ ኣገዳሲ እዩ። ልዕሊ ባህርያዊ ጸጋታት ንልምዓታ ኣዝዩ ኣገዳሲ እዩ። እሱ ዝዓበየ የበርክት፣ ዝዓበየ የበርክት። ምናልባት እንድዒ፣ ጽቡቕ ገይረ ገልጾ ኣለኹ ኣለኹን። ሓንቲ ካብተን ዝሃብተማ ሃገራት፣ ምናልባት ሓደ ርብዒ ናይ ማዕድናዊ ሃብቲ ናይ ዓለም ዘለዋ ሃገር ኮንጎ ኣላ። ፎርመር ቤልጅያን ኮንጎ፣ ሕጂ ዴሞክራቲክ ሪፓብሊክ ኦፍ ኮንጎ ትበሃል። መነባብሮ ህዝባ ግን ካብቲ ኣዝዩ ዝተሓተ ኣብ ዓለም እዩ። ስለዚ ሓንቲ ሃገር ማእለያ ዘይብሉ ባህርያዊ ሃብቲ ስለ ዘለዋ ትምዕብል ወይ ቁጠባዊ ዕብየት ትርኢ ማለት ኣይኮነን። ሓንቲ ሃገር ክትምዕብል፣ ቁጠባዊ ዕብየት ከተርኢ፣ መነባብሮ ህዝባ ከተማዕብል እንድሕር ኮይና፣ እቲ ሰብኣዊ ርእሰ ማል ዝበሃል ህዝቢ ክመሃር፣ ብዘመናዊ ስነ ፍልጠት፣ ስነ ኪነት ክዓጥቕ ክኽእል ኣለዎ ማለት እዩ። ሕጂ ነቲ ስርዓት እዚ ኣነ ብናተይ ኣገላልጻ፣ ብናተይ መረዳእታ ክገልጾ እንድሕር ኮይነ፣ ነቲ ስርዓት እዚ ሓደ ሕጊ ኣልቦ እዩ። ሕጊ ዝበሃል ኣይፈልጥን እዩ። ናይ ብሓቂ ዝመሽመሸ ስርዓት እዩ። ብልሽው እዩ። ማእለያ ዘይብሉ ብልሽውና፣ ኣብ ኩሉ መዳያት ሃገራዊ ህይወት ብብልሽውና ዝፍለጥ ዝጠፈሸ ስርዓት፣ ብዓብዩ ኸ ሕጋውነቱ ዘጥፍአ። እንታይ ማለት እየ? ኣብ 1991 ብወተሃደራዊ መንገዲ መላእ መሬትና ምስ ተቖጻጸርና፣ ግዝያዊ መንግስቲ ተኣዊጁ። እቲ ግዝያዊ መንግስቲ ክሳብ ህዝቢ ኤርትራ ብናጻ ድልየቱ ናቱ ወይ ናይ ኤርትራ ኣህጉራዊ ቦታ ዝውስን፣ ኢንተርናሽናል ስታትስ ናይ ኤርትራ ክሳብ ዝውስን ተባሂሉ እዩ። ኣብ 1993 ረፈረንዱም ተኻይዱ፣ ልዑላዊ ናጽነት ምስ ተኣወጀ፣ መሰጋገሪ መንግስቲ ተኣዊጁ። ዕምሪ ስልጣን መሰጋገሪ መንግስቲ 4 ዓመት እዩ ነይሩ። እዚ ብሓደ ኣዋጅ፣ ኣዋጅ 300 ገለን ናይ 1993 ሰፊሩ ዘሎ እዩ። ስለምንታይ ተባሂሉ? ቅዋም ተነዲፉ ክሳብ ዝጸድቕ። ቅዋም ተነዲፉ ኣብ 1997 ብቅዋማዊ ባይቶ ጸዲቑ፣ ብመሰረት እቲ ቅዋም ሃገራዊ ምርጫ ተኻይዱ፣ ስልጣን ናብ ህዝቢ ክሰጋገር እሞ ብናጻ ርትዓዊ ኣገባብ ዝተመርጸ ደሞክራሲያዊ መንግስቲ ክትከል እዩ ነይሩ። እቲ ቅዋም ብዙሕ ኣካታዒ እዩ፣ ብዙሕ ጉድለታት ኣለዎ። መሰረታዊ ዝኾነ ዓበይቲ፣ ምናልባት ኣሻቐሊ ዓንቀጻት ኣለዎ። ምስቲ ኩሉ ጉድለታቱ ግን ኣብ ክንዲ ብሃውራዊ ድልየት ናይ ሓደ ውልቀ መላኺ ዝምራሕ፣ ዋላ ብብዙሕ ጉድለታትን መንቅባትን ዘለዎ ቅዋም ክምራሕ ዝሓሸ ምኾነ ዝብል እምነት ኣለና ኣነ ብወገነይ። እንድሕር ብግብሪ ርኢናዮ፣ ፋብሪካታት ናይ ኤርትራ ተዓጽዩ እዩ። ህንጻ ደው ኢሉ ዓሰርተ ክንደይ ዓመታት፣ ምናልባት ኣነ ኣብቲ መወዳእታ ኣስመራ ዝኸድኩሉ እዋን፣ ገሊኡ ኣብ ምዝዛም ጠጠው ዝበለ፣ ገሊኡ መንደቑ ተፋሪቑ፣ ገሊኡ ሰረቱ ልዕል ኢሉ፣ ኩሉ ጠጠው ኢሉ። ህንጻ ኣገዳሲ ክፋል ናይ ሓደ ቁጠባ እዩ። ሓደ ካብቲ ወሳኒ ረቋሒታት ናይ ጥዕና ናይ ሓደ ቁጠባ እዩ። ምኽንያቱ ህንጻ ሽቕለት ትፈጥር፣ ሃብቲ ትፈጥር፣ ምስኡ ዝተኣሳሰር ኣገልግሎታት ትፈጥር፣ ብሓጺሩ ቁጠባዊ ዕብየት ይድርኽ እዩ። ብዓብዩ ኸኣ ሽግር ኣባይቲ ይፈትሕ። ኣብ ኤርትራ ክቱር ሕጽረት ኣባይቲ እናሃለወ፣ ኩሉ ህንጻታት ኣብ ከተማን ኣብ ገጠራትን ጠጠው ኢሉ፣ ጠጠው ኢሉ ዘይኮነ ሰብ ጨቕ ኢሉ ተዓድዩን ተዓዳድዩን ዝሰርሖ፣ በቲ ዘሎ ዝጸንሓና ማሕበራዊ ልምዲ፣ ብስድራ ቤታዊ ሓገዝ፣ ብዝተፈላለየ መንገዲ ዝሰርሖ ምፍራስ መጺኡ። እንዳኸድካ ብቡልዶዘራት ምፍራስ እንታይ ኣምጽኦ? ሰብ ዋኒነ ትካላት ኤርትራ ሎሚ ኣብ ኤርትራ ዘይኮነስ ፈቐዶ ፋሕ ኢሎም። ደቡብ ሱዳን ትኸይድ፣ ደቡብ ሱዳን ዳርጋ ዋላ ጁባ ኣብ ዝተፈላለየ እዋን ብተፈላለየ ኣጋጣሚ ክትሪኣ፣ ናይ ቅጥራን ጽርግያ ዘይብላ፣ ዘመናዊ ህንጻ ዘይብላ ንእሽተይ ቁሸት ምስ ዝኾነት ቁሸት ናይ ኤርትራ ትነጻጸር እያ ነይራ። ኣብ ሓጺር እዋን ብኤርትራዊ ወፍሪ፣ ብኤርትራዊ ጉልበት፣ ብኤርትራዊ ጻዕሪ ብዙሕ መሳለጥያታት ከተጥሪ ክኢላ። ኪኖ ደቡብ ሱዳን ቅድሚ 3 ዓመት ኣነ ዝከረኒ ዮወሪ ሙሴቨኒ ናይ ዩጋንዳ መራሒ ኤርትራውያን ኣውፈርቲ ሳልሳይ ዝዓበዩ ኣውፈርቲ ኣብ ዩጋንዳ ከም ዝኾኑ ብወግዒ ገሊጹ። ኣንጎላ፣ ኬንያ፣ ፈቐድኡ። ስለምንታይ? ኣብ ገዛእ ሃገሮም ዕድል ስለ ዝተዓጽዎም። ሓንሳእ ብዘይ ኣገባብ ፋብሪካታቶም ኣብያተ ጽሕፈቶም ይዕሸግ። ሓንሳብ ናይ ብሓቂ ርትዓዊ መግለጺ ዘይብሉ ዱበላ ናይ ክንድዚ ግብሪ ክፈል ተባሂሉ ምናልባት ዝተዓጸጸፈ ናይቲ ዘእተውዎ መጾም። ሓንሳእ ልቸንስኦም ሕደጉ። ብሓጺሩ እቲ ቁጠባ ብኣካይዳ ዘይፈልጡ እንዶ ዘይብሎም፣ ብስም ባዶ ትሽዓተ ዝበሃል ናይ ግንባር ትካል፣ ፍጹም ብሕትውና ስለ ዝተዓብለለ፣ እቲ ኤርትራዊ ዕድል ስራሕ ስኢኑ፣ ዕድል ወፍሪ ስኢኑ፣ ዕድል ቁጠባዊ፣ በብዓቕሙ ዘካይዶ ቁጠባዊ ንጥፈታት ተኣጊዱ ማለት እዩ። ስለዚ እዚኦም ኩሎም ፋሕ ኢሎም ኣለዉ ማለት እዩ። ኣብ ከምዚ ኩነታት ክንሪኦ ከለና፣ እዚ ሓድሽ ክስተት ዝምድና ኢትዮጵያን ኤርትራን እንታይ ይመስል? ንዓና ብኸመይ ይጸልወና? ናይ ብሓቂ የርብሓና ድዩ? ዝምድና ሃገራት ብቐንዱ ኣብ ሃገራዊ ረብሓ ዝተመርኮሰ እዩ። ኪኖ ሃገራዊ ረብሓ ዝግበር ዝኸይድ ዝምድና ዝኾነ የለን። ሃገራት ነንሕደን ክዛመዳ ከለዋ፣ ዋላ ዲፕሎማስያዊ ዝምድና ክገብራ ከለዋ፣ ዋላ ብዘይ ዲፕሎማስያዊ ዝምድና እውን ንግዳዊ ይኹን ካልእ ዝምድናታት ክገብራ ከለዋ፣ ኣብ ሃገራዊ ረብሓ ዝተመርኮሰ ዝምድናታት እዩ። ርግጽ፣ ሰላም፣ እዚ ኣዋጅ ሰላም ምምጽኡ ህዝቢ ብደስታ ተቐቢልዎ፣ ሰራዊት ብደስታ ተቐቢልዎ። ምኽንያቱ ህዝቢ ኤርትራ ንነዊሕ እዋን ኣብ ኲናት፣ ኣብ ህውከት ስለ ዝጸንሐ፣ ባህጊ ናይ ሰላም፣ ጽምኢ ናይ ሰላም፣ ሃረርታ ናይ ሰላም ስለ ዝጸንሖ፣ ሓንጎፋይ ኢሉ ተቐቢልዎ። ቀስ ብቐስ ኩነታት ዘገብ እናበለ ክኸይድ ምስ ረኣዮ ግን ኣብ ዓቢ ሻቕሎት ኣትዩ። ስለምንታይ? እንታይ የሻቕሎ? ሓደ፣ እቲ ቅጥዕን ትሕዝቶን ናይቲ ስምምዓት እንድሕር ተራእዩ፣ ስምምዓት ክበሃል ከሎ፣ እዚ እኮ ኣህጉራዊ ስምምዓት እዩ። ፈጻሚ ኣካል ስምምዓት ይገብር፣ ነቲ ስምምዓት ዘጽድቕ ሓጋጊ ኣካል ይህሉ። ዝኾነ ስምምዕ በቲ ፈጻሚ ኣካል ምስ ተበጽሐ፣ እቲ ሓጋጊ ኣካል ተዘየጽዲቕዎ ተፈጻምነት የብሉን። ኣብ ኤርትራ ግን ሓደ ሰብ ፊልፊል እናበለ፣ ጢልጢል እናበለ በይኑ ድላዩ ይገብር። እቶም መዛንኡ ሚኒስተራት ብዛዕባኡ ዝፈልጥዎ የብሎምን። ዛቱ ብዛዕባ እቲ ፍጻሜታት ሓበሬታ ንገዛእ ርእሱ ካብ ሚድያ ናይ ኢትዮጵያ ወይ ኣህጉራዊ ሚድያ እዮም ዝሰምዕዎ። ኣነ ክነግረኩም ናይ ብሓቂ ዘሕፍር፣ ኣብዚ ካልኣይ እግሩ ኢሳያስ ሚኒስተራት ሒዙ ከይዱ። እቶም ዝኸዱ ሚኒስተራት ዋላ ክትሪኦም ከለኻ ምስቶም መዛንኦም ናይ ኢትዮጵያ ሚኒስተራት ናይ ብሓቂ ትሓዝን፣ ከብድኻ በልዓካ ኩነታቶም ዝገልጽ መርኣያ ስለ ዘለዎም። ግን ንሶም ከይዶም ኣብቲ ሆተል ኣብቲ እዋን መግቢ፣ ኣብቲ እዋን ሆይሆይታ ናይ ምሸት እዮም ዝዕደሙ እምበር ኣብቲ ርክባት ዋላ ሓንቲ ኣይሳተፉን እዮም። እንታይ ከም ዝግበር ኣይፈልጡን እዮም። ኣብይ ኣሕመድ ብፍላይ ሚኒስትሩን ናቱ ጸሓፊ ወይ እንታይ ትብሎ ሓለቓ ካቢኔ ኣቱ ምስኡ፣ ኢሳያስ በይኑ እዩ ጢልጢል እዩ ምስኦም። እንታይ ይገብር፣ እንታይ ይዝረብ፣ እንታይ ስምዕ ይብጻሕ ኣሎ ዝፈልጥ ሰብ የለን። ስለዚ እቲ ቅጥዒ ናይ ብሓቂ ኣተሓሳሳቢ ኣሻቓሊ እዩ። ኣብ ትሕዝቶ እንተመጺና ኸኣ እንታይ ዓይነት ትሕዝቶ እዩ? ንኤርትራን ህዝባን ዘርብሕ ድዩ ዘየርብሕ? ንሃገራዊ ረብሓና ኣብ ዋጋ ዕዳጋ ዘውድቕ ድዩ ዋላ ንሃገራዊ ረብሓና ዘሕይል ዘገልግል እዩ? ኣይንፈልጥን። ዝፈልጥ ከኣ የለን። ተሓታትነት የብሉን፣ ግሉጽነት የብሉን። ንዓይ እዚ ፍጻሜታት እዚ እንታይ የዘክረኒ መስለኩም? እቲ ኣብ መንጎ ኤርትራን ኢትዮጵያን ካብ 1991 ክሳብ 1997 ዝነበረ ኩነታት፣ ኩሉ ርክባት ኣብ መንጎ ክልተ መራሕቲ ተሓጺሩ፣ ምናልባት ንሓደ ሓደ ንይምሰል ወከልቲ ናይተን ዝመርሕወን ግንባራት ዝሰዱ፣ ብደረጃ መንግስቲ ዘይኮነ ብደረጃ ግንባራት እዩ ነይሩ። ትካላዊ ትሕዝቶ ኣይነበሮ፣ ትካላዊ ኣገባብ ኣይነበሮ፣ መንግስታዊ መልክዕ ኣይነበሮ። ኣብ ምንታይ ኣብጺሕና ኸኣ ርኢናዮ። ኣብ ዘየድሊ ኣዕናዊ ዶባዊ ኲናት ኣእትዩና። እዚ ዝግበር ዘሎ ኣከያይዳ ታሪኽ ንኸይድገም ዘስግእ ምዃኑ ኣነ ዓሚቕ ሻቕሎት ኣለኒ። በቲ ዘለኒ መረዳእታ ታሪኽ ንኸይድገም የስግእ እዩ። ምኽንያቱ ሎሚ ሆይ ሆይ እንዳበሉ ዝገብርዎ ዘለዉ ጽባሕ ንግሆ ምስ ተዃረዩ ኣብ ኲናት እውን ከእትውዎ ክእሉ እዮም እቲ ህዝቢ። ሓደ ሓደ ካብቲ ኣዝዩ ዘሻቕል ረቋሒታት ኣነ ምናልባት ከም ኣብነት ክጠቅስ እደሊ እየ። ሕቶ መሬትን ምምልካት ዶብን። ሕጂ ካብ 2000 ክሳብ እዚኣ ርክብ ትግበር፣ ዶብና ከይተሓንጸጸ ዝኾነ ክስታይ የለን ተባሂሉ፣ እቲ ዶብ ከም መመሳመሲ ኮይኑ ወይ መመኽነይታ ኮይኑ ንህዝቢ ኤርትራ ጅሆ ኣትሒዙ ዝጸንሐ እዩ። ደረት ኣልቦ ሃገራዊ ኣገልግሎት ብስም ሃገራዊ ድሕነት እዩ። ዘይትግባረ ናይ ቅዋም ብስም ሃገራዊ ድሕነት እዩ። መድቆስቲ፣ ዓፈና ናይ ዝኾነ ፖለቲካዊ ተቃውሞ፣ ናይ ዝኾነ ፍልይ ዝበለ ፖለቲካዊ ርእይቶ ብስም ሃገራዊ ድሕነት እዩ። መሬትና ተወሪሩ ስለ ዘሎ፣ መሬትና ተታሒዙ ስለ ዘሎ እንዳተባህለ፣ እቲ መሬት ገና ተታሒዙ ኣሎ። ዶብ ኣይተመልከተን። ኣብይ ኣሕመድ ምስ ኢትዮጵያውያን ኣብ ዝገበሮ ርክብ ንዝቐረበሉ ሕቶ ክምልስ ከሎ፣ ክሳብ ሕጂ ብዶብ እኳ ኣይተዛረብናን፣ ብዶብ ከኣ ኣገዳሲ ኣይኮነን። ወገን መንግስቲ ኤርትራ ዝበሃል ዝመጽእ ዘረባታት ከኣ ዶብ ኣገዳስነት የብሉን፣ ኪኖቲ ዶብ ርግኣት ናይ ኢትዮጵያ እዩ ዘገድሰና። ምእንቲ ዶብ ተባሂሉ እንድዩ እዚ ኩሉ ኲናት ተኻይዱ? ምእንቲ ዶብ ተባሂሉ እንድዩ ማእለያ ዘይብሉ መንእሰይ ረጊፉ? ምእንቲ ዶብ ተባሂሉ እንድዩ ሓደ ሲሶ ህዝብና ተመዛቢሉ? ሓደ ርብዒ መሬትና ተታሒዙ? እዚ ኩሉ ጋዕ ገልጠም። ሕጂ ኸኣ ዶብ ኣገዳሲ ኣይኮነን ክንበሃል ናይ ብሓቂ ግርምቢጥ እዩ። ዶብ ኪንኡ ዝኸይድ ኣገዳስነት ኣለዎ። ኣብቲ ዶብ፣ ኣብቲ ወሰናስን ናይቲ ዶብ ዝነብር ህዝቢ፣ እቲ ዶብ እንተዘይተሓንጺጹ፣ ናይ ነይቲ ሃገር ዜጋ እዩ። ዘቤታዊ ስልጣን ናይ ሓንቲ ሃገር ኣበይ ይበጽሕ? ናይቲ ሓንቲ ኸ ካበይ ይጅምር? ክገይሽ ተደልዩ ሓደ ዜጋ ኣብቲ ወሰናስን ዶብ ዘይተሓንጸጸ፣ ዘይተፈልጠ እንድሕር ኮይኑ፣ ብናይ መን ፓስፖርት እዩ ክኸይድ? መን እዩ ኣገልግሎት ትምህርቲ፣ ኣገልግሎት ጥዕና ዝህቦ? መን እዩ ማሕበራዊ ኣገልግሎታት ዝህቦ? ስለዚ ዶብ ኣገዳሲ ኣይኮነን ክበሃል ከሎ ናይ ብሓቂ ቅኑዕ ኣበሃህላ ኣይኮነን። ምኽንያቱ ዶብ ኣዝዩ ኣገዳሲ እዩ። ዶብ ምምልካት ንንቡር ክልተኣዊ ዝምድናታት ዋላ ንጥቡቕ ክልተኣዊ ዝምድናታት ሓጋዚ እምበር ዓንቃፊ ኣይኮነን። ስለዚ እቲ ዶብ ከይተመልከተ ምጽንሑ ንዓና ኣዝዩ ዘሻቕል፣ ምኽንያቱ ዶብ ንዓና ሰረት ሃገራዊ መንነት፣ ሰረት ዜግነት ስለ ዝኾነ፣ ደረት ሃገራዊ ስልጣን ወይ ላዕላዊ ስልጣን ናይ ሃገረ ኤርትራ ዝውስን ስለ ዝኾነ፣ ዶብ ፍሉይ ኣገዳስነት ኣለዎ። መሬት ፍሉይ ኣገዳስነት ኣለዎ። 30 ዓመት ተኻየደ ቃልሲ፣ ድሒሩ ዓመት ዶባዊ ኲናት እውን ብስም መሬት እዩ ተኻይዱ። ስለዚ እቲ ኣገዳስነት የብሉን ክበሃል ከሎ ናይ ብሓቂ ካብ ሓቂ ዝረሓቐ እዩ። እቲ ትሕዝቶ ስምምዕ እንድሕር ርኢናዮ፣ እቲ ቀዳማይ ናቱ እንታይ ምኽታም ኩነተ ኲናት ይብል። ኤንድ ናይቲ state of hostilities ወይ state of war ማለት እዩ። ህያው ሰላም ኣብ ኤርትራ፣ ኣብ መንጎ ኤርትራን ኢትዮጵያን ግን ብቐዳምነት ህያው ሰላም ኣብ ውሽጢ ኤርትራ ክመጽእ ክኽእል ኣለዎ። ዓፈና ከቋርጽ ኣለዎ። መድቆስቲ ከቋርጽ ኣለዎ። ሃውራዊ ማእሰርቲ ከቋርጽ ኣለዎ። ደረት ኣልቦ ማእሰርቲ ከቋርጽ ኣለዎ። ደረት ኣልቦ ሃገራዊ ኣገልግሎት ከቋርጽ ኣለዎ። ህዝቢ ኤርትራ ንዕኡ ዝበቅዕ፣ ባዕሉ ዝመረጾ፣ ንዕኡ ዘገልግል ደሞክራስያዊ ስርዓት ናይ ምትካል መሰሉ ክረጋገጽ ክኽእል ኣለዎ። ዋላ ኣብ ኢትዮጵያ መዓልታዊ ንከታተሎ ህውከት ኣሎ። መዓልቲ መዓልቲ ዝመውት ብኣማእት ብዓሰርተታት ዝቑጸር ሰብ ኣብ ዝተፈላለየ ዞባታት። ንርእሱ ኣብ ኢትዮጵያ ርግኣት የለን። ርግኣት ኣብ ኢትዮጵያን ደሞክራስያዊ ስግግር ኣብ ኤርትራን ቅድመ ኩነት ንህያው ሰላም ኣብ መንጎ ኤርትራን ኢትዮጵያን ምዃኑ ኣነጺርና ክንርዳእ ኣገዳሲ መስለኒ። እቲ ቁጠባዊ ምትሕብባር ዝበሃል፣ ቁጠባዊ ምትሕብባር ጽቡቕ እዩ። ቅድሚ እቲ ኲናት እውን ናይ ሓባር ላዕለዋይ ኮሚሽን ነይሩ፣ ኣብ ዝተፈላለየ ጽላታት ናይ ሓባር ኮሚስዮናት ነይረን። ናብ ቁጠባዊ ምትሕግጋዝ፣ ናብ ቁጠባዊ ውህደት ገጹ፣ ናብ ዞባዊ ውህደት ዘምርሕ ሳይ ተባሂሉ ይስራሕ ኣሎ ነይሩ። ግን ኣብ መወዳእታ ኣብ ምንታይ በጺሑ ርኢናዮ ኢና። ብቐዳምነት ቁጠባዊ ምትሕብባር ንህዝቢ ኤርትራ፣ ንኤርትራ ከም ሃገር፣ ንህዝቢ ኤርትራ ከም ህዝቢ ከርብሕ እንድሕሪ ኮይኑ፣ ምስ ኢትዮጵያ ተመጣጣኒ ረብሓ ክህልዎ እንድሕሪ ኮይኑ፣ እቲ ዘይተመዛዘነ ኩነታት ናይ ክልቲኤን ሃገራት ክመዓራረ ክኽእል ኣለዎ። ኣብ ኤርትራ ኣውፈርቲ የለውን። ዘቤታዊ ወፍሪ ክልኩል እዩ። ዶሜስቲክ ኢንቨስትመንት የለን። እዚ ግዳማዊ ቀጥታዊ ወፍሪ ዝበሃል ወይ ፎሬን ዲረክት ኢንቨስትመንት የለን፣ ብዘይካ ኣብ ዕደና። ዕደና ከዓ ልዑል መኽሰብ ኣብ ሓፂር እዋን ገግሒጥካ ምኻድ ስለ ዝኾነ፣ ናይ ብሓቂ ግን ኣብ ኣፍራዪ ትካላት፣ ናይ ኢንዱስትሪ ይኹን ናይ ሕርሻ፣ ናይ ኣገልግሎታት ዝመፀ ትርጉም ዘለዎ ቀጥታዊ ኣህጉራዊ ወፍሪ ኣብ ኤርትራ ኣይተራእየን። ኣብ ኢትዮጵያ ግን ብመጠኑ ክኸይድ ጸኒሑ፣ ብመጠኑ ቁጠባዊ ዕብየት ክረአ ጸኒሑ። ስለዚ እቲ ክልተ ቁጠባታት ኣብ ዝተፈላለየ ደረጃታት እዩ ዘሎ። ከምቲ ዓንተቦይ ዝገለጽኮ ናይ ኤርትራ ቁጠባ ወዲቑ እዩ ዘሎ፣ ባይታ ዘቢጡ ኣሎ። ናይ ኢትዮጵያ ፍንሕንሕ ክብል ጸኒሑ፣ ምዕባለ ከርኢ ጸኒሑ፣ ኣብ ነንበይኑ ደረጃታት ምዕባለ ኣሎ። እቲ ዓቕምታት ክንሪኦ ከለና ንገዛእ ርእሱ ዓቕሚ ናይ ሰብ ዋኒነ ትካላት፣ ኤርትራውያን ዋኒነ ትካላት ኣበይ ኣለዉ? ዓንተቦይ ይገልጸልኩም ጸኒሐ። ኢትዮጵያውያን ዋኒነ ትካላት ግን ኣብ ዓዶም ኣለዉ። ዋላ እዞም ኣብ ደገ ዘለዉ ተፈቒዱሎም በብዓቕሞም ከውፍሩ፣ ኣብቲ ልምዓት ናይቲ ሃገር ክሳተፉ ዕድል ተዋሂቦም ጸኒሑ። ኣብዚ እዋን እዚ ከዓ ብሰፊሑ ተፈቒዱሎም ኣሎ፣ ኣትዉ ኣለዉ። ዓቕምታት እንተረኣና፣ ሞያዊ ዓቕሚ፣ ቴክኒካዊ ዓቕሚ ኤርትራዊ ኣበይ ኣሎ? ምናልባት ካብ ኣብ መላእ ኤርትራ፣ ኣብ ትሕቲ መንግስቲ ኤርትራ ካብ ዘሎ ሞያውን ቴክኒካውን ዓቕሚ ኣብዛ ክፍሊ እዚኣ ዘሎ ዓቕሚ ይዓቢ እንተበልኩ ምግናን ኣይኮነን። ምናልባት ሲቪ ናይ ነፍሲ ወከፍ የብለይን፣ ግን ናይ ብሓቂ ነቲ ስርዓት ብደረጃ ሚኒስትሪታት፣ ብደረጃ እተን መንግስታዊ ትካላት እንድሕር ርኢኻ፣ ክንድዚ ተኣኪቡ ዘለዎ ሞያዊ ዓቕምን ቴክኒካዊ ብቕዓትን የለን። ኣበይ ከይዱ? ገሊኡ ደስኪሉ፣ ገሊኡ ተኣሲሩ፣ ገሊኡ ተቐቲሉ፣ ገሊኡ ተሰዲዱ። ኢትዮጵያ ግን ዓቕሚ ኣለዎም። ተዛማዲ ዓቕሚ፣ ካብ ናይ ኤርትራ ዝበልጽ ዓቕሚ ኣለዎም። እንታይ ማለት እዩ? ዝሓሸ ዓቕሚ እንተልዮም ዝሓሸ ረብሓ ከምጽኣሎም እዩ። ሕና ረብሓና እውን ክንከላኸል፣ ረብሓና ከነዕቢ ንኽእል ኢና። እቲ ዓቕሚ እውን የለን። ዋላ ድልየት እንተሃለወ፣ ድልየት ብዘይ ዓቕሚ እንታይ ክበጽሕ እሞ? ሓደ ካብቲ ቀንዲ ኣተባባዒ ረቋሒታት ናይ ወፍሪ፣ ዘቤታዊ ወፍሪ ይኹን ኣህጉራዊ ወፍሪ፣ ኢንቨስትመንት፣ ህላወ ግዝኣተ ሕጊ እዩ። ውዕላት ተፈሪሞም ተፈጻምነት ክህልዎም ድዩ? እቲ ኣብያተ ፍርዲ ናጻ ኮይኑ ብመሰረት ሕጊ ፍትሒ የመሓድር ድዩ ኣየመሓድርን? እዚ ወሳኒ ረቋሒ ናይ ኣብ ነዊሕ ዝመጽእ፣ ንነዊሕ ዝጠመተ ስትራቴጂያዊ ወፍሪ እዩ። እዚ እንተዘየድዩ ዝመጽእ ወፍሪ የለን። ምክንያቱ ሎሚ ዝፈረምካዮ ውዕል ጽባሕ ንግሆ ዝፈርስ እንድሕር ኮይኑ ብድልየት ሓደ ውልቀ ሰብ እንታይ ውሕስነት ኣለካ? ከተውፍር ከለኻ እኮ ንመኽሰብ ኢኻ እምበር ንኻልእ ኣይኮነን። ንመኽሰብካ ክትገብር ከለኻ ግን ሽቕለት ትፈጥር፣ ሃብቲ ትፈጥር፣ ኣብ ልምዓት ናይቲ ሃገር ኣበርክቶ ትገብር፣ ወዘተ ወዘተ። ኣብ ኤርትራ ግዝኣተ ሕጊ ስለ ዘየለ ዝመጽእ ኣድማዒ ዘቤታዊ ይኹን ኣህጉራዊ ወፍሪ ክንጽበ ኣይንኽእልን ኢና። እቲ መንግስታዊ ትካላት እኮ ብፍላይ እቲ ንግዳዊ ትካላት ምሕደራ ናይ ንግዲ ዝበሃል ኣሎ። ኣንኳን ሕጂ ዓቕሚ ናይቲ መንግስቲ ተጸንቂቑ ብማእሰርቲ፣ ብምድስካል፣ ብስደት፣ እቲ ቀደም እውን ኤርትራዊ ንርእሱ በቲ ዝነበረ ፈንጠዝያ ታሕጓስ ናይ ናጽነት ኩሉ መመናብርኡ እንዳገደፈ ንዓዱ ከገልግል ኣብቲ ዝካየድ ዝነበረ ዳግመ ህንጻ ናይ ሃገር፣ ዳግመ ልምዓት ናይቲ ቁጠባ ክሳተፍ ዝመጽእ ዝነበረ ኣብቲ እዋን እቲ ንገዛእ ርእሱ ንግዳዊ ዝምድና ኣብ መንጎ ኤርትራን ኢትዮጵያን ሕጋዊ መልክዕ ዝሓዘ ኣይነበረን። ምናልባት ካብዚ ርእስና ከየውፅኣና እምበር፣ ሕጋዊ መልክዕ ኣይነበሮን ክብል ከለኹ እንታይ ማለት እዩ? ኢትዮጵያ ኣብ ትሕቲ ደርግ ክትመሓደር ከላ፣ ኤርትራ ሓንቲ ጠቅላይ ግዛት እያ ነይራ። ኣብ ኢትዮጵያ ክልተ ዓይነት ምህርታት እዩ ንሰደድ፣ ንኤክስፖርት ዝኸይድ። ሓደ ፎሬን ኤክስቼንጅ ኤርነርስ ዝብልዎም፣ ከም በዓል ቡን፣ ቆርበት፣ እዚ ናይ ዘይቲ ኣእኽልቲ ዝበሃል ንሂጉ እንጣጢዕ ወዘተ ወዘተ። ገሊኡ ኸኣ ጉድስ ኢን ሾርት ሳፕላይ፣ ብዝሒ ዘይብሎም ኣቑሑ ወይ ሕጽረት ዘለዎም ኣቑሑ። እዚኣቶም ከኣ ከም ሰሜንቶ፣ ከም ቲምበር፣ እዚ ዕንጨይቲ ወዘተ ወዘተ። ሕጂ እዚኣቶም ቀንዲ ዕላምኦም ናይ ወጻኢ ሸርፊ ምውህላል ስለ ዝኾነ፣ ነተን ጠቅላይ ግዝኣታት ዝብልወን ብኮታ እዩ ይኸይድ ነይሩ። ኤርትራ ናጻ ኮይና ልዑላዊት ሃገር ምስ ኮነት፣ እቲ ኮታቲ ንክቕየር ከማን፣ ክትቅይር ከማን ኣይተበገሰትን። በቲ ኮታቲ ይቕጽል ነይሩ። ሳዕቤኑ እንታይ ነይሩ እንድሕር ኢልኩምኒ፣ ኣብቲ ብትግርኛ እንታይ ከም ዝበሃል፣ ካረንት ኣካውንት ናይቲ ባለንስ ኦፍ ፔይመንት ዝበሃል ኣብ ኣህጉራዊ ንግዲ እንታይ ማለት እዩ? ኣሃዛዊ ዓቐን ናይቲ ካብ ኢትዮጵያ ናብ ኤርትራ ዝኣቱን ካብ ኤርትራ ናብ ኢትዮጵያ ዝኣቱን ኣቑሑ፣ ሰደድ ናይ ኤርትራ ናብ ኢትዮጵያን እታው ናይ ኤርትራ ካብ ኢትዮጵያን ማለት እዩ። እቲ ሚዛን ክረአ ከሎ ክሳብ 1994 1.4 ቢልዮን ብር ሰርፕላስ ነይሩ ንኤርትራ። ካብ ምንታይ መጺኡ እዚ እንድሕር ኢልና፣ ሓደ ኣቑሑ 80 ካብ ሚእቲ ዕዳጋ ናይ ኢትዮጵያ፣ 80 ካብ ሚእቲ ኣቑሑ ናይ ኤርትራ ወይ ኢንዱስትሪያዊ ምህርቲ ናይ ኤርትራ ኢትዮጵያ እዩ ነይሩ ዕዳግኡ። ካብ ደገ ብናይ ወጻኢ ባጤራ ዝመጽእ ሪኤክስፖርት ኮይኑ ንኢትዮጵያ ከይድ ብናይ ኢትዮጵያ ብር። ኣገልግሎት ወደባት ብምሉእ ንግዲ ናይ ኤርትራን ኢትዮጵያን እቲ ዝነበረ መንግስቲ ሽዑ ብብር ክቕበል ስለ ዝወሰነ ብር እኹመር ነይሩ ማለት እዩ። ናቕፋ ንምውጻእ ምቅርራብ ኣብ ተገብረሉ እዋን እዚ ክእለ ነይርዎ። ክእለ ኣይተኻእለን። ኣብኡ ተኻየደ ብዙሕ ኣብ ካልእ ከእትወና እዩ እምበር፣ እሱ ብግቡእ ዘይምእላዩ ሓደ ካብቲ ጠንቅታት ናይቲ ኲናት እዩ። ብዙሓት ኢትዮጵያውያን ናቕፋ ስለ ዝመጸ ገለመለ ዝሓሶት እዩ። ኢትዮጵያ ኤርትራውያን ክንድዚ እንዳገዝኡ ብቡና ብገለ ዝብል እዚ ሓሶት እዩ። ኤርትራ እያ ንቁጠባ ኢትዮጵያ ትድጉም ነይራ፣ ሳብሲዳይዝ ትገብር ነይራ። ብጭቡጥ ዝተገብረ መጽናዕቲ ኣሎ። ብመሰረት እቲ መጽናዕቲ እቲ ምስቲ ሽዑ ፕሬዚደንት ዝነበረ ቀዳማይ ሚኒስተር መለስን ናቱ ኣማኸርትን ዝነበሩ ኣብ ሓደ ምርድዳእ ተበጺሑ፣ ኣብ መወዳእታ እቲ ዝነበረ ዝያዳ እቲ ሰርፕላስ ናይ ኤርትራ 1.4 ቢልዮን ወይ ዕዳግኦም ክኸፍቱልና እሞ ከም ድላይና ገዚእና ሸጥና ገንዘብና ከነምልስ ወይ ከኣ ብኮንቨርትብል ካረንሲ ንኽቡና ኣብ ስምምዕ ተበጺሑ ነይሩ። እቲ ስምምዕ ከይተፈጸመ ግን ካልእ ናዕቢ መጺኡ። ስለዚ እንታይ ማለት እዩ? እዚ ዝኸይድ ዘሎ ንግዲ ከኣ ሕጋዊ ኣይኮነን፣ ሕጋዊ ቅጥዒ ዝሓዘ ኣይኮነን። ጽባሕ ንግሆ ኣብ ባእሲ ኣብ ግጭት ዘምጽእ እዩ። ኣብ ሕጊ ዘይተመርኮሰ ኣሰራርሓ ቀጻልነቱ ውሕስነት የብሉን። ነዚኣ ንምባል እየ ዘምጽኦ ዘለኹ። ብኻልእ ክንሪኦ ከለና እቲ ፋይናንስያዊ ትካላት ናይ ኤርትራ ከኣ ዓንዩ። እቲ ማእከላይ ባንክ ጥራይ ናይ እንታይ ክትብሎ መስኮት ናይ ገንዘብ ናይ ወፃኢ ሸርፊ መእከቢ ክንዲ ዝምፅእ ክንዲ ዝፍጠር ተባሂሉ እንተዘይኮይኑ ኣብ ገንዘባዊ ፖሊሲ ይኹን ፊስካላዊ ፖሊሲ ተራ የብሉን። ከም ማእከላይ ባንክ እውን ሰሪሑ ይፈልጥን። እቲ ከም ማእከላይ ባንክ ንምስርሑ ዝተገብረ ፈተነ ተኾሊፉ ክሳብ ሕጂ እቲ ፊናንስያዊ ሰክተር ወይ ክፋል ናይ ኤርትራ ውዱቕ እዩ ተበልና። ኣብዚ ውዱቕ ፊናንስያዊ ሰክተር እዚ ኣብቲ ምዕቡል ንግዳዊ ምሕደራ ከካይድ ዘይክእል ሚኒስትሪ ንግዲ ወይ ንግዳዊ ትካላት ናይቲ ሃገር ንግዲ መንጎ ኢትዮጵያን ኤርትራን ምጅማሩ እንታይ ሳዕቤን ክህልዎ እዩ? ንዓና ዘርብሕ ድዩ? ንህዝብና ዘርብሕ ድዩ? ንሃገርና ዘርብሕ ድዩ? በብወገንና ንበፅሖ መደምደምታታት እዩ። ስለዚ ኣብ ንግዲ እውን እንተኾነ ከም ኣብ ኩሉ ንቡር ኣብ ሕጊ ዝተመርኮሰ ዝምድናታት ኣብ መንጎ ክልቲአን ሃገራት ክመጽእ ክኽእል ኣለዎ። ዝኾነ ዝግበር ስምምዕ፣ ዝኾነ ዝካየድ ሓድሕዳዊ ወይ ክልተኣዊ ንጥፈታት ኣብ ሕጊ ዝተመርኮሰ ክኸውን ክኽእል ኣለዎ። ብዝተረፈ ቀጻልነቱ ውሕስነት የብሉን ጥራይ ዘይኮነስ ጽባሕ ንግሆ ጠንቂ ናይ ዘየድሊ ምስሓብ፣ ናይ ዘየድሊ ባእሲ፣ ናይ ዘየድሊ ኲናት ክኸውን እውን ይኽእል እዩ። እዝን ካልእን ምናልባት ኣነ ሕጂ ኣብ በብሓደ ብዝርዝር ካብ ዝኣቱ ግዜ ከይበልዕ፣ ብዛዕባ እቲ እዚ ኩነታት እዚ ዝፈጥሮ ዘሎ ሻቕሎት፣ ንሕና ኤርትራውያን ደለይቲ ሰላም፣ ደለይቲ ፍትሒ፣ ደለይቲ ቅሳነት ኢና። ንሰላም እውን ተቓሊስና፣ ንፍትሓዊ ሰላም ተቓሊስና፣ ግን ሰላም ስኢንና፣ ሰላም ተዘሪጉና። ኣብ መንጎ እዘን ክልተ ሃገራት ኲናት መጺኡ ጥራይ ዘይኮነ፣ ኣብ እዋን ኲናት ዘይንቡር ንጥፈታት እውን ተኻይዱ እዩ። ጥርዝያታት፣ ራስያታት ናይ ንብረት፣ ኣብ መንጎ ክልተ ምዕቡላት ሃገራት ዝካየድ ኲናት ነቲ ሲቪል ህዝቢ፣ ነቲ ሰላማዊ ህዝቢ ዝትንክፍ ሳዕቤን የብሉን። ዲፕሎማስያዊ ዝምድና እውን ይቕጽል እዩ። ንኣገዳሲ ኩነታት እውን ምቅያር ናይ መልእኽታት ይቕጽል እዩ፣ ዋላ ኣብ እዋን ኩነተ ኲናት። እዚ ኲናት ምስ ተበገሰ ግን ኣብ ልዕሊ ህዝብታት፣ ብፍላይ ኣብ ልዕሊ ህዝቢ ኤርትራ ዝወረደ በደል ኩላህና ንፈልጦ ኢና። ን17 ዓመታት እውን ኣይ ሰላም ኣይ ኲናት፣ ምናልባት ኩነተ ኲናት እውን ክብሎ ንኽእል። እዚ ኩሉ በቲ ዓንተቦይ ዝገልጾ ዝነበርኩ ምኽንያታት ተዓቂቡ ጸኒሑ ከብቅዕ፣ ኣብ ሓጺር እዋን ብዘገርም ፍጥነት ካብ መሪር ተጻብኦ ናብ ናይ ብሓቂ ክቱር ምሕዝነት ለውጢ መጺኡ። እንድሕር ርኢናዮ፣ እቲ ቀዳማይ ይኹን ካልኣይ ዑደት ናይ መራሒ ኤርትራ ዝበሃል ብሓፈሽኡ ንነብሱ ዋሪዱ ሃገርን ህዝብን ዘዋረደ፣ ናይ ብሓቂ ክትሪኦ ከለኻ ንቡር ፕሮቶኮላዊ ቅጥዒ ዝሰኣነ ኣካይዳን ወደኽደኽን እዩ ነይሩ። ሓደ ህዝቢ ኢና፣ ሓደ ህዝቢ፣ ሓደ ህዝቢ ነንኸውን 30 ዓመት ተቓሊስና፣ ዋላ ህዝቢ ኢትዮጵያ እውን ሓደ ህዝቢ ኣይኮነን። ዋላ ስሞም እውን Ethiopian People's Democratic፣ Federal Democratic ገለ እዮም ዝብሉ። ህዝብታት ኢና እዮም ዝብሉ እምበር ህዝቢ ኢና፣ ሓደ ህዝቢ ኢና። ንምንታይ እዮም ጸለኹ መስለኩም? ካብ ኣምር፣ እዚ ናይ ፈጠራ ክስታይ፣ ሓደ ህዝቢ ኢና ዝብል ፈጠራ እንድሕር ኣምጺእኻ፣ ናብ ሓደ ሃገር ኢና ዝብል ፈጠራ ክትሰግር ነዊሕ ኣይኮነን፣ ርሑቕ ኣይኮነን። እዚ ስግኣት እዚ የንጸላልወና ከም ዘሎ ኸኣ ኣብ ግምት ከነእትዎ ክንክእል ኣለና። ንስኻ ምርሓና፣ መሪሕነት ሂበካ ኣለኹ። ዋእ። ኣብ ኤርትራ እውን እኮ መሪሕነት ዝሃቦ የለን፣ ኣውሊዕ ዘውደቐሉ የለን። ደረት ስልጣኑ ኣብ 97 ኣብቂዑ እዩ። ድሕሪ 97 ዝቐጸለ ስርዓት ሕጋውነት ዝሰኣነ፣ ሕጋውነት ዘይብሉ ስርዓት እዩ። ግን ብናይ መን ስልጣን እዩ ሓደ መራሒ ናይ ሓንቲ ኣብ ክቱር ተጻብኦ ዝጸንሐት ኣብ ሓጺር እዋን መራሒና ኢኻ፣ መሪሕነት ሂበካ ኣለኹ ኢሉ ክዛረብ? ካልእ ምናልባት ኩላህና ንፈልጥ ካብ ኦጋዴን ክሳብ ዓሰብ ዝዝርጋሕ ሻምብቆ ናይ መተሓላለፊ ነዳዲ ተፈሪሙ። እቲ ውዕል እቲ ኣብ መንጎ ሕቡራት ኢማራት ዓረብን ኢትዮጵያን እዩ ተፈሪሙ። እንታይ ማለት እዩ እዚ? ዓሰብ፣ ካብ ቡሬ ክሳብ ዓሰብ ዘሎ መተሓላለፊ ብምሉኡ ሉዓላዊ መሬት ኤርትራ እዩ። ኣብ ልዕሊ ሉዓላዊ መሬት ኤርትራ ወይ ብመንገዲ ሉዓላዊ መሬት ኤርትራ ዝወሃብ ኣገልግሎት ብኻልኦት ባዕዲ ዝኾኑ ሓይልታት ክፍረም ከሎ እንታይ ማለት እዩ? ሉዓላውነቱ ይኸይድ ኣሎ ማለት ድዩ? ዓቢ ሕቶ ምልክት ይፈጥረልካ እዩ። ምኽንያቱ ሉዓላዊ መሬትና እዩ። እቲ ዝግበር ስምምዕ ብድልየትን ንረብሓን ህዝቢ ኤርትራ ደኣ ክኸውን ኣለዎ እምበር፣ ብባዕዳውያን፣ ንረብሓ ባዕዳውያን። ኣነ እዚ ሻምብቆ መተሓላለፊ ነዳዲ ኣይገበር ኣይኮንኩን ዝብል ዘለኹ። ግቡእ ቅጥዑ ልዑላውነት ኤርትራ፣ ረብሓ ህዝቢ ኤርትራ ዘረጋግጽ ቅጥዒ ግን ክሕዝ ክኽእል ኣለዎ። ኣብይ ኣነን እሱን ንማቐሎ ዓሰብ ኢሉ። እዚ እንታይ ማለት እዩ? ሉዓላውነት ኣብ ልዕሊ ዓሰብ ኣገልግሎት። ንሕና እኮ ኢትዮጵያ ወደብ ኣልቦ ክትከውን ረብሓ የብልናን። ኣብ 1993 ዝተገብረ ስምምዕ እውን ንገዛእ ርእሱ ወደብ ዓሰብ ናጻ ወደብ ንኢትዮጵያ፣ ግን ናይ ኣገልግሎታት ክኸፍሉ፣ ናይ መተሓላለፊ ማለት ትራንዚት ፋሲሊቲስ ካብ ዓሰብ ክሳብ ቡሬ ዘሎ መሬት ኤርትራ፣ እቲ ጽርግያ ብሃብቲ ህዝቢ ኤርትራ ብግብሪ ዝተዋህለለ ገንዘብ ስለ ዝስራሕ ዝጽገን፣ ንዕኡ ክፍሊት ክግበረሉ፣ ነቲ ካልእ ኣገልግሎታት ናይ ምርጋፍ፣ ናይ መኽዘን፣ ናይ ገለ ክኸፍሉ፣ ግን እቲ ወደብ ከም ወደብ ናጻ ኣገልግሎት ክህብ እዩ ተወሲኑ። ሕጂ እዚ ንዓይ ንክልቲኡ ሃገራት ዘርብሕ ኣብ ንግዳዊ ረብሓ ናይ ክልቲአን ሃገራት ዝተመርኮሰ ሽዑ ነይሩ። ሕጂ እውን ጉድለታት ተነይርዎ ተመሓይሹ ንክልቲአን ብዝያዳ ብዘርብሕ፣ ዓሰብ ከኣ ናይ ብሓቂ ኣድማዒ ስሉጥ ኣገልግሎት ንኢትዮጵያ ከም ትህብ ኮይኑ ዳግም ክትህነጽ፣ እዚ ንረብሓና እዩ። ግን ኣብ ትሕቲ ናትና ናጻ ውሳኔ፣ ኣብ ትሕቲ ናትና ዕቃበ ልኡላውነት ክኸውን ክኽእል ኣለዎ። ኢትዮጵያ ሓይሊ ባሕሪ ክህልወና እዩ ዝብል ዘረባታት ብወግዒ ክዛረቡ ጸኒሖም። ሓይሊ ባሕሪ ኣበይ? ብኸመይ መንገዲ? ኣፍ ደገ ባሕሪ፣ ኣፍ ደገ ባሕሪ። እንድሕሪ ንሕና ታሪኽና ንፈልጥ ኮይንና፣ ታሪኽ ናይቲ ዞባ እንድሕሪ ንፈልጥ ኮይንና እኮ፣ ድሕሪ ውድቀት ኣዱሊስ ንግስነት ኣክሱም ምስ ወደቐ፣ ብድሕሪኡ ኣብዚ ሕጂ ኢትዮጵያ ዝበሃል ዘሎ፣ ኢትዮጵያ ባይ ዘ ወይ ሓድሽ ስም እያ፣ መበል 19 ዘመን ዝመጸ ስም እዩ። ምስ ምቕልቃል መግዛእቲ በር ሓበሻ እዩ ዝበሃል ነይራ፣ ወይ ኣቢሲንያ እያ ትበሃል ነይራ። ኣፍ ደገ ባሕሪ ነይርዋ ኣይፈልጥን። ብፍላይ ካብ መፋርቕ 16 ክፍለ ዘመን፣ ካብ 1957 ሙሉእ ገማግም ባሕሪ፣ ቀይሕ ባሕሪ ኤርትራ ኣብ ትሕቲ ግዝኣት ቱርኪ እዩ ነይሩ። ኩሉ ክሳብ እዚ ሕጂ ጅቡቲ፣ ሶማል ዝበሃል ዘሎ መብዝሕትኡ ክሳብ እዚ ሕጂ ሃረር ኣብ ውሽጢ ምብራቕ ኢትዮጵያ ኣብ ትሕቲ ግዝኣት ቱርኪ እዩ ነይሩ። ካብ ቱርኪ ናብ ግብጺ እዩ ተመሓላሊፉ። ካብ ግብጺ ናብ ጥልያን እዩ ተመሓላሊፉ። መዓስ እዩ ደኣ ኣፍ ደገ ባሕሪ ነይርዎ? ንመጀመርያ ግዜ ዘመናዊት ኢትዮጵያ ኣፍ ደገ ባሕሪ ዝረኸበት ኤርትራ ብፈደረሽን ብዘይ ድልየት ህዝባ ምስ ኢትዮጵያ ምስ ተቖርነት ጥራሕ እዩ። ስለዚ እዚ ሕጂ ሓይሊ ባሕሪ ዶ ሓይሊ ገለ ዝበሃል ዘሎ ኣበይ እዩ፣ ብምንታይ፣ ብኸመይ፣ ሳዕቤኑ እንታይ ክኸውን እዩ፣ ንሕና ብጽሞና ብተገዳስነት ክንከታተሎ ክንክእል ኣለና ማለት እዩ። ጥቡቕ ጸጥታዊ ምትሕብባር ይበሃል ኣሎ። እንታይ ዓይነት፣ ንምንታይ ዕላማ፣ ብኸመይ፣ እዚ ከማን ክንሓተሉ ክንፈልጦ እግባእ ማለት እዩ። እዚ ሕጂ ዘሎ ምኽፋት ናይ ዶብ ብዘይ ቅጥዒ እዩ። ኣነ ክነግረኩም፣ ኣመሓዳሪ ንኡስ ዞባ፣ ኣመሓዳሪ ዞባ ኣይፈልጥን፣ ኣብቲ ዶብ ዘለዉ ፖሊስ ኣይፈልጡን እዮም። ስቕ ኢሉ ከም ውሕጅ ካብ ኢትዮጵያ ሰብ ንብረት ክመጽእ ጀሚሩ። ኣሕልፍዎም ጥራይ ተባሂሉ። ኣሕልፍዎም። መንግስቲ ኣሎ ኣብ ኤርትራ? ሓለዋ ዶብ የለን? እቲ ዶብ ዘሎ ክሕበር ኣይግብኦን? ከምዚ ኣሎ እሞ ተቐሪብኩም ጽንሑ ኣየድልን? እዚ እንታይ ማለት እዩ? እታ ሃገር ብዊንታ ናይ ሓደ ውልቀ ሰብ ከም ድላዩ ጥራይ ከም ትኸይድ፣ ሕጊ ከም ዘየለ፣ ቅጥዒ ከም ዘየለ፣ ስርዓት ከም ዘየለ ጥራሕ እዩ ዘረጋግጽ። መቸስ ብዛዕባ እዚ ዝረአ ዘሎ ክስተታት ብዙሕ ክንዛረብ ንኽእል ኢና። እንተድልዩ ኣብቲ ናይ ጸኒሕና ምልውዋጥ ናይ ሓሳባት ከነምጽኦ ንኽእል ኢና። ግን እቲ ኣብ ልዕሊ ኤርትራ ዘንጸላሉ ዘሎ ስግኣት ናይ ብሓቂ ብናይ 30 ዓመት ኲናት ዝሰኣንዎ ብሰላም ክረኽብዎ ይመጣጠሩ ኣለዉ። ኣነ ምናልባት ዓንተቦይ ብዛዕባ እታ መጽሓፈይ ተጠቒሱ ነይሩ። ኣነ እታ መጽሓፍ ክጽሕፋ ከለኹ ታሪኽ ዓወት ናይ ተኻየደ ቃልስን ብዓወት ምዝዛሙን፣ ታሪኽ ጥልመት መሰረታዊ ዕላማታት ብረታዊ ቃልስና ስለ ዝተጠልመ፣ ንሕና ምእንቲ ደሞክራሲ፣ ምእንቲ ፍትሒ፣ ምእንቲ ራህዋ ተቓሊስና። ናይ ብሓቂ ኣብ ክንዲ ደሞክራሲ ምልኪ፣ ኣብ ክንዲ ራህዋ ሓሳረ መከራ፣ ኣብ ክንዲ ፍትሒ ግፍዒ፣ እዚ ኩሉ ኣብ መንእሰያትና፣ ኣብ ህዝብና፣ እቲ ዓፈና፣ እቲ ጭፍለቓ፣ ኩሉ ኩላህና ስለ ንፈልጦ፣ እዚ ስለ ዝመጸ እዩ ጥልመት ዝበልክዎ ወይ ቢትረያል። ሕጂ ኸኣ ብዓብዩ ብዓብዩ እቲ ሃገር ይጥለም ኣሎ ማለት እዩ። ወይ ይጥለም ከም ዘሎ ናይ ብሓቂ ሓበሬታታት ይመጽእ ኣሎ። እዚ ንኹሉ ኤርትራዊ ደጋፊ ናይ ስርዓት ኮይኑ ዝጸንሐ ይኹን ተቓዋሚ ከሻቕል ዝግብኦ ክስተት ኮይኑ ይስምዓኒ። ኩሉ ኤርትራዊ ኸኣ ብምሉእ ዓቕሙ ነዚ ንምፍሻል፣ ነዚ ንምኹላፍ ክሰርሕ ዘለዎ ኮይኑ ይስምዓኒ ኣነ። ነዚ ዘንጸላሉ ዘሎ ደመና ስግኣት ከንኣልዮ እንድሕሪ ኮይንና፣ ነዚ ልዕሊ ሃገርናን ህዝብናን ዝመጽእ ዘሎ ጥልመት ወይ ዝፍጸም ዘሎ ጥልመት ክንኮልፎ እንድሕሪ ኮይንና፣ እንታይ ክንገብር ኣለና ንሕና? ስኢልና ድና ክንርኢ? ልዑላዊ ናጽነት እኮ ብዓሰርተታት ኣሽሓት ናይ ብሉጻት መንእሰያት እዩ መጺኡ። ብነዊሕ መሪር ዝተሓላለኸ ቃልሲ እዩ መጺኡ። ናጻ ልዑላዊት ኤርትራ ወይ ሃገር ኤርትራ ክትቅጽል ክትክእል ኣለዋ። እዚ ዘንጸላልዋ ዘሎ ሓደጋ ክእለ ክኽእል ኣለዎ። ነዚ ንምግባር እንታይ ክንገብር ኣለና ኢልና ክንሓስብ ክንክእል ኣለና። ታሪኽ ናትና፣ ብፍላይ ዘመናዊ ታሪኽ ናይ ኤርትራ እንድሕሪ ክንመራመር ኮይንና፣ ብፍላይ ከኣ ካብ እዚ 1940ታት ክሳብ ሕጂ እንድሕር ርኢናዮ፣ ብነቐፌታዊ ዓይኒ ክንግምግሞ እንድሕር ኮይንና፣ ቀንዲ ድኻም ታሪኽ ፖለቲካዊ ኤርትራ ምጉጅጃል እዩ። ኣብ 1940ታት ነይሩ፣ 1950ታት ነይሩ፣ ኣብ 1960ታት ነይሩ። ሕማቕ ኣጋጣሚ ኮይኑ ኣብ ብረታዊ ቃልሲ እውን ነይሩ። ኣብ ምርጽጻም፣ ኣብ ምቅትታል ኣብጺሑ። ሕጂ እውን እንድሕሪ ርኢናዮ፣ ኣብዚ ናይ ወጻኢ፣ ናይ ግዳም ወይ ናይ ስደት፣ ናይ ዳያስፖራ ፖለቲካ እውን ይረአ ኣሎ። እዚ ምጉጅጃል እዚ ብዙሕ ግዜ ሃይማኖታዊ መልክዕ ይሕዝ፣ ኣውራጃዊ መልክዕ ይሕዝ፣ ወገናዊ ወይ ሰክታርያን መልክዕ ይሕዝ። ከም ቀንዲ መጋበርያ ገዛእትን ጨኮንትን ናይ ህዝብና ኸኣ መሳርሒ ኮይኑ ከገልግል ጸኒሑ፣ ሕጂ እውን ኣገልግሎቱ ኣየቋረጸን። ዋላ ዝህሉ ተቃውሞ ኣብ ደገ፣ ናይ ዲያስፖራ ፖለቲካዊ ተቃውሞ ብዝተፈላለየ መልክዓቱ፣ ፖለቲካዊ መልክዕ ኣለዎ፣ ሲቪላዊ መልክዕ ኣለዎ፣ ናይ ምጥባቕ ሰብኣዊ መሰላት መልክዕ ኣለዎ፣ ናይ ሚድያ መልክዕ ኣለዎ። እንድሕር ርኢናዮ ገለ ብሃገር ደረጃ ዝንቀሳቐስ እዩ። ምስ ኩሉ ዘለዎ ጸገማትን ሽግራትን ንኤርትራ ከም ሃገር ርእዩ ንድሕነት ኤርትራ፣ ንድሕነት ሃገረ ኤርትራ ዝቃለስ ወይ ንምቅላስ ዕላማ ዘለዎ ምንቅስቓሳት እዩ። እቲ ካልእ ኸኣ ብወገንነታዊ፣ ወገንነታዊ ክብል ከለኹ ሰክታርያን ወይ ሃይማኖታዊ ወይ ብሄራዊ መልክዕ ዝሓዘ እዩ። መብዝሕትኡ ኸኣ ካብ ውሽጢ ኤርትራ ዝበቖለ ዘይኮነስ ብግዳማዊ ሓይልታት ወይ ብድፊት ግዳማዊ ሓይልታት ዝተባባዕ፣ ዝምወል ወይ እውን ዝዓጥቕ ክትብሎ ትኽእል። ካብ ታሪኽና እንታይ ንመሃር? ምጉጅጃል ከም ዘይዋጻጽኣና፣ እንድሕር ደኣ ድሕነት ህዝብናን ሃገርናን ከነረጋግጽ ኮይንና፣ ሓድነትና መሰረታዊ ረቋሒ ምዃኑ ክንግንዘብ ኣዝዩ ኣገዳሲ ኮይኑ ይስምዓኒ። ኤርትራ ናይ ሓባር ዓዲ ናይ ኩሉ ኤርትራዊ ዜጋ እያ። ንሓደ ዝያዳ ኣይትብጽሖ፣ ንሓደ ንኢሳ ኣይትብጽሖ። ኮሞን ሆምላንድ፣ ሼርድ ሆምላንድ ናይ መላእ ኤርትራውያን እያ። ክንዲ ዝኾነት ብንጹር ኩሉ ኤርትራዊ ብማዕረ ናጽነት፣ ብማዕረ መሰል፣ ብማዕረ ዕድል፣ ብማዕረ ግዴታ ዝነብረላ ሃገር ንምምጻእ ነፍሲ ወከፍና ናይ ብሓቂ ብቕኑዕ ሕልናን ሙሉእ ሓላፍነትን ክንሰርሕ ግባኣና። ብዝተረፈ እዚ ብኽንደይ መስዋእቲ ዝተረኽበ ልዑላዊ ናጽነት ከነጥፍኦ ንኽእል ኢና። ኣብ ስግኣት፣ ኣብ ሓደጋ ኣሎ። ንኹሉ ጎድናዊ ሕቶታት፣ ንፖለቲካዊ ናይ ቂምን ቅርሕንትን፣ ንፖለቲካ ምጉጅጃል፣ ምትህልላኽ፣ ምንዕዓቕ፣ ምጽልላም ንጎኒ ገዲፍና፣ ሃገርናን ህዝብናን ንምድሓን ቀዳምነት ሰሪዕና፣ ብሓድነት ናይ ዕላማ፣ ብሓባራዊ ራእይ፣ ኣብ ጭቡጥ መደብ ስራሕ ክንኣቱ ዘገድደና ግዜ መጺኡ ኣሎ። ኩሉ ካልእ ኣገዳሲ ኣይኮነን። እንታይ ማለት እየ? ብዘይካ ድሕነት ሃገር፣ ኩሉ ምስ ህሉው ኩነታት ኤርትራ ዝተኣሳሰር ወይ ምስ ኣብ ውሽጥና ዘሎ ክትዕ ዝምልከት ናን ኢሹ እዩ። ሕጂ ኣተኩሮና ኣድህቦና ክንገብረሉ ዝግባኣና ጉዳይ ኣይኮነን። ቀዳምነትና ድሕነት ሃገርናን ህዝብናን ክኸውን ክኽእል ኣለዎ። ነዚ ከኣኒ ሓደ ብሓድነት ናይ ዕላማ፣ ብሓባራዊ ራእይ፣ ጭቡጥ መደባት ስራሕ ስኢልና ክንሰርሕ ኣለና። ከምዚ ክንገብር ከለና እንታይ ማለት እዩ? እዚ ኣብ ወጻኢ ዘሎ ሓይሊ ናይ ኤርትራ ቀሊል ሓይሊ ኣይኮነን። ይትረፍ ሕጂ ዋላ ኣብ እዋን ናጽነት ናይ ብሓቂ ኣገዳሲ፣ ኣብ ሓደ ሓደ እዋን እውን ወሳኒ ኣበርክቶ ገይሩ እዩ። ብዙሕ ብዝተፈላለየ ምኽንያታት ኣብ ማእከላይ ምብራቕ፣ ኣብ ኣፍሪቃ፣ ኣብ ኤውሮጳ፣ ኣብ ኣሜሪካ ተሰዲዱ ዝነበረ ኤርትራዊ ዓዱ ተመሊሱ ኣብ ብረታዊ ቃልሲ ተሳቲፉ እዩ። እቲ ዝተረፈ ለይትን መዓልትን ሰሪሑ ንዋታዊ ኣበርክቶ ገይሩ እዩ። ብዘይቲ ንዋታዊ ኣበርክቶታት እቲ ገለ ጽንኩር መድረኻት ክሕለፍ ከም ዘይከኣል ኣነ ብርግጽ ከረጋግጸልኩም እኽእል። ሕጂ እውን እንተኾነ ብዝሒ ጥራይ ዘይኮነ ብውሕዱ ሓደ ርብዒ ዝተገብረ ቆጸራ ወይ ፍቕዲ ናይ ኣብ ደገ ዘሎ ህዝቢ የለን፣ ጭቡጥ ኣሃዛዊ ሓበሬታ የለን። ብገምጋም ግን ብውሕዱ ሓደ ርብዒ ህዝቢ ኤርትራ ኣብ ደገ ኣሎ። እዚ ሓደ ርብዒ ህዝቢ ኤርትራ እዚ ብዝተፈላለየ ኣብተን ዘለዎ ዝቕመጠለን ሃገራት ዕድል ናይ ትምህርቲ ኣለዎ፣ ዕድል ሰሪሑ ናይ ምንባር ክእለት ደሊቡ፣ ኣብ ዋኒነት ትካላት ተሳቲፉ ገንዘብ ናይ ምድላብ። እንታይ ማለት እየ? ብኣእምሮኣዊ ዓቕምን ንዋታዊ ዓቕሚ፣ ፊናንስያዊ ዓቕሚ ዝተዓጻጸፈ ዓቕሚ ኣለዎ ማለት እዩ። ክሰርሕ እንድሕሪ ኮይኑ ኸኣ ዓቢ ኣበርክቶ ክገብር ይኽእል እዩ፣ ተኽእሎ ኣለዎ። ከምኡ ንክኸውን ግን ክጥርነፍ ክኽእል ኣለዎ። ንርእሱ ተጠርኒፉ ምስቲ ኣብ ውሽጢ ንደሞክራስያዊ ስግግር ዝካየድ ቃልሲ ከተኣሳስር ክኽእል ኣለዎ። ነቲ ውሽጢ ዝካየድ ቃልሲ ክሕይል ክጽዕር ክኽእል ኣለዎ። ብኸመይ? ምናልባት ኣብ ዝርዝር ኣቲኻ ኣብ ጭቡጥ ስራሕ ክእቶ ይከኣል። እዚ ምስ ዝገብር ቅልጡፍ ደሞክራሲያዊ ስግግር ኣብ ኤርትራ ንምምጻእ ይከኣል። ደሞክራሲያዊ ስግግር ምስ ተረጋገጸ ከኣኒ፣ እዚ ዝሓለፈ 27 ዓመታት ንመጻኢ ከም ዘይንደግሞ፣ ምልኪ ሓንሳእ ንሓዋሩ ከም ዘብቅዕ፣ ህዝቢ ኤርትራ ረድዩ ፈትዩ ዝመረጾ መንግስቲ ከቕውም፣ ዘይማእምኦ መንግስቲ ከኣ ብድልየቱ ከውድቕ ዕድል ዝህብ ዓይነት ስርዓት ክንተክል ክንክእል ኣለና ማለት እዩ። ስለዚ ብሓፈሽኡ ምቅርራብ የድልየና ማለት እዩ። ንሕና ለውጢ ኣብ ምምጻእ እጃምና ከነበርክት ቅሩባት ክንከውን ኣለና። ለውጢ ኣብ ዝመጸሉ እዋን እውን ነቲ ለውጢ ንምድልዳል፣ እታ ሃገር ፈሪሱ ከም ዘሎ፣ ዝሰርሕ ትካላት ከም ዘየለ፣ ዋላ መንግስቲ ኣሎ ይበሃል እምበር ዝሩግ መንግስቲ ምዃኑ ወይ ዝሩግ ስርዓት ምዃኑ ኩላህና ስለ ንፈልጥ፣ ሄልካ ዝብገስ መስርሕ ዳግመ ህንጻን ልምዓትን እዩ ዝጽበየና ዘሎ። ነዚ ኸኣ ቅሩባት ክንከውን ክንክእል ኣለና። እእጃምና ከነበርክት በብዓቕምና፣ ምናልባት ሕሕልናና ንሕተት፣ ክንገብሮ ንኽእል ብዘይ ተጉላባነት፣ ይህን ምሂን ተባሂልና፣ ተዓንተወይ ዝብሎ ዝነበርኩ መቓቓሊ፣ ብሓንሳብ ከስርሓና ዘይክእል ካልኣዊ ጉዳያት ኣሊና፣ ናይ ብሓቂ ንቕድሚት ኣብ ክንዲ ብትማሊ ንነብር፣ ሎሚ ንጽባሕ ክንሰርሕ ዝግብኣና ኮይኑ ይስምዓኒ። ጽን ኢልኩም ስለ ዝሰማዕኩምኒ ኣነ ብልበ መስግን። ዕድመ ንልዑላዊት ናጻ ሃገረ ኤርትራ፣ ዘለኣለማዊ ሓበን ንጀጋኑ ሰማእታትና። የቐንየለይ።